ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆለሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆለሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ምጽንጻን ሓደ ካብቲ ወግዒ ናይ ሕጹኖት እዩ። ሕጂ ጽን ኢልካ መንደቕ ትጸናጸን። መን እዩ ዓርኪ ርእሲ ዝኸውን እንተኢልና፣ እቲ ዓርኪ ኣቦኻ ወይ ከዓ ዓርኪ ኣቦሓጎኻ፣ ነቦሓጎኡ፣ ኣቦሓጎኻ ነበረ ዕርክነት ዝቐጸለ ሳልሳይ ራብዓይ ዝኸደ፣ ከምኡ እዩ እቲ ዓርኪ ርእሲ ዝመጽእ ማለት እዩ። ሕራይ ኣብዚ ሰለስተ ዓርኪ እዮም ዝዓርኩ። ቀዳማይ ዓርኪ ርእሲ ኣቦኡን ኣዲኡን ብህይወት ዘለዉ እዩ ቀዳማይ ዓርኪ። እቶም ካልኣይን ሳልሳይን ግን ዋላ ሓንቲ፣ ዋላ ሓዲኦም ዘየለዉ ተኾኑ ጸገም የብሉን። ዓርከተይ በጻሕትኒ፣ ዓርከተይ ወለተ ብርሃን፣ ዓርከተይ በጻሕትኒ፣ ዓርከተይ ወለተ ብርሃን። ሽጉዳይለ ንዓና ኢላትኒ ጎቦ ጎቦ። ሽጉዳይለ ቆልዓ መሲልዋ ኣራይ ኩቦ። ሽጉዳይለ እንድዕልካ መሓዛ ተሊካ። እንድዕልካ መሓዛ ተሊካ። ዕንክሊለ መሓዛ ወዲ ሃይለ። ዕንክሊለ መሓዛ ወዲ ሃይለ። ሞንታይ ሸደዶ ንጻወቶ ዋላ ኣደራራስ? ኣደራራስ፣ ኣረ፣ ኣደራራስ። ዝኸበርኩም ተኸታተልቲ፣ መቸም እዚ ኣደራራስ እዚ ገለ ኣዘኪርኩም ክኸውን ተስፋ ገብር። ክንደይ ሰባት ትኾኑ ብኸምዚኣ ዝተጻወትኩም? ተየደ። ኣይተኻዕ። ኣውቲ ክራር ትኽእል፣ ሻምብቆ ትኽእል፣ ኩሉ፣ ምንጪ እንዳ መርዓውቲ እያ። ሕጂ ኣካል ናይ እንዳ መርዓውቲ ስለ ዝኾነት ኢና ሕጂ ክንተናኽፍ ጸኒሕና። ከምዚ ባህልና ንምዕንባብ ንገብሮ ዘለና፣ ዝኾነ ርእይቶ፣ ሓሳብ ወይ ነቐፌታ እንተለኩም ኣብቲ ኣደየ እንታይ ትብላኒ? ሰላም ንዓኹም ይኹን። ኣብ ዝተፈላለየ ኩርናዓት ዓለም ኮንኩም መደብ ህድሞና ነባሪት ንምክትታል ተዳሊኹም ዘለኹም ዝኸበርኩምን ዝኸበርክን ተኸታተልትና፣ ከመይ ቀኒኹም? ኣኣብ ዘለኹሞ ሰላምን ጥዕናን ክትህልዉ እናተመነና፣ እንሆ ንሎሚ ድማ፣ ከምቲ ኣብ ዝተፈላለየ ክፋላት ትከታተልዎ ዝቐነኹም፣ ባህላዊ ንጥፈታት ሒዝና ኢና፣ ቀሪብና ኣለና። በቲ ነቕርበልኩም ዘለና፣ ዓጊብኩም ተዘናጊዕኩም ክትኮኑ ሰብ ምሉእ ተስፋ ኢና። ኣብዚ ባህሊ እዚ ዘለኩም ርእይቶን ሓበሬታን ብኣኹም ስለ ንህፍትም፣ ብኣኹም ስለ ንምዕብል ድማ ርእይቶታትኩም ክትሰዱልና በዚ ኣጋጣሚ እዚ ንላቦ። ንሎሚ ካብቶም ንባህሎም፣ ዓቂቦም ዝኸዱ ዘለዉ መንእሰያት፣ ጉጅለ ባህሊ ኩባንያ ህንጻ ሳዋ ኢና ኣብዚ ሒዝና መጺና ዘለና። ዝያዳ ድማ፣ ንባህሊ ብዕምቆት ካብ ዝሰርሕሉ፣ መብራህቶም፣ ተኽለሃይማኖት ወዲ ወይናይ ከምኡውን ኣብርሃም ቅብኣቱ እዮም ኣብዚ መድረኽ እዚ፣ ነዚ ናይ ሎሚ መዓልቲ ምስ ጉጅለ ባህሊ ኩባንያ ህንጻ ሳዋ ኢና ነዚ መደብ እዚ፣ ከነዳልዎ ክትከታተሉና ደጊመ ብኽብሪ ዕድም። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ደሓን ዶ ከመይ? ኣዚና ኢና ነመስግነኩም። ምስቲ ዘለኩም፣ ናይ ስራሕ ሰዓታት፣ ቀራቒብኩም እዚ ስቱድዮና ፍቓደኛታት ኮንኩም ብምምጻእኩም ባህልና ከነውርስ፣ ባህልና ከነሕልፍ፣ ከምኡ እውን፣ ወዲ ወይናይ ናብ መንእሰያት ተመሓላልፎ ባህሊ ኣብሪሂሞ እውን ከምኡ፣ ሰናይ ፍቓድኩም ኮይኑ ብምምጻእኩም ብሽም ህድሞና ነባሪት ከመስግነኩም እፈቱ። ከመይ ነይሩ ጉዕዞ? ከመይ መጺኹም? ብጣዕሚ ጽቡቕ። ንሕና እውን በዚ ኣጋጣሚ ንህድሞና ነባሪት ኣብቲ ትገብሮ ዘላ ናይ ባህሊ፣ ፈቲሻ ነቲ ባህልና ንምዕቃብ ትገብሮ ዘላ ኣስተዋጽኦ ንሕና እውን ኣዚና ኢና ነመስግን። ሕራይ፣ የቐንየልና። ናይ ሎሚ ሒዝናዮ ዘለና፣ መደባት መቸም፣ ዝኸበርኩም ተኸታተልትና፣ ብዛዕባ ጨፈራ እዩ ክኸውን። ከምቲ ዝሓለፈ ክፋላት ትከታተሉ ነርኩም። ጨፈራ ድማ ኣብ ዝተፈላለየ ቦታታት፣ ኣብ ዝተፈላለየ ኣጋጣሚታት ዝጻወት እዩ። ንሎሚ ግን፣ ቅንያት፣ መርዓታት ከኣ ስለ ዝቐነና፣ ኣብ ሕጹኖት ዝጻወት ጸወታታት፣ ጨፈራ ኢኻ ክትምህረና ናብዚ ዓዲምናካ ዘለና እሞ፣ ብሓፈሽኡ ጨፈራ ከመይ እዩ? ጨፈራ ኣዝዩ ካብቲ ውዕዉዕ ወይ ባህላዊ ንጥፈታት ናይ ሃገርና እዩ። ኣብ ኩሉ ኩርናዓት፣ ኣብ ኩሉ ኣብቲ ሕብረተሰብና ጭፈራ ኣሎ። ጭፈራ ኣዝዩ ኣዘናጋዒ፣ እንዳዘናግዐ ዝምህር፣ ወኒ ዘለዓዕል ጸወታ እዩ። ናይ ብሓቂ ከኣ ኣብዚ ግዜ እዚ ዳርጋ ምጥፍኡ ኣሎ ኢኻ ክትብል ትኽእል። ነዚ ተገንዚብኩም ብዛዕባ ጭፈራ ይኹን ብዛዕባ እቲ ዝነበረ ክትቕርቡ ምኽኣልኩም ወይ ከምዚ ከኣ ኣዚና ኢና ነመስግነኩም ማለት እዩ። ደጊመ ብጣዕሚ ጭፈራ ኣብ ሕጽኖት፣ ኣብ እንዳ መርዓውቲ እዩ ዝጽወት። ከምኡ እውን ኣብ ዓርኪ ሕልፎት፣ እንታይ እዩ ትጽውት ሓዲርካ እቲ ጓይላ ኣብ ምድካም ወይ ክደክም ምስ ደለየ ጭፈራ ተልዕል። ሽዑ ኣስታሊለ ኣብ ርእሲ ዝበሃል ጸወታ ኣሎ። ድሕሪ ጭፈራ ከኣ ከምኡ እዩ እቲ ነይሩ እቲ ወግዒ ማለት እዩ። ሕጂ ብዝያዳስ ኣብ ዓርኪ ሕልፎትን ኣብ ቤት ምሕጻን ኣብ እንዳ ሕጽኖትን ዝጽወት ጸወታ እዩ። መዓስ ኢኹም ትፋለጡ ምስ ጨፈራ? ጨፈራ እኳ ካብ ብቆልዓይ እየ ዝጭፍር ነይረ ማለት እዩ። እቲ እንዳ መርዓውቲ ሲ፣ እሱ እዩ ሕጂ እቲ እንዳ መርዓውቲ ዓብዪ ኮሌጅ ቤት ትምህርቲ እንድዩ። ምኽንያቱ ኩሉ ኣብኡ ኣሎ፣ ዝደለኻዮ ገበጣ ኣሎ፣ ሸደድ ኣሎ፣ መሰንቆ ክራር ኣላ፣ እምብልታ ኣሎ። ሕጂ ኣብኡ እየ ዝጭፍር ነይረ ብቆልዓይ ማለት እዩ። ሕጂ ካብ ብቆልዓይ ሲ ጨፈራ ጭፍር ነይረ ማለት እዩ። ኣብርሂሞ ኸ? ሕራይ፣ መጀመርታ ናብዚ ህድሞና ስቱድዮ ብምዕዳምኩም ንዓና ኣዝዩ ክብሪ ይሃብኩም። ሓጎስ ወይ ከዓ ብጣዕሚ ሓበን ከዓ ይስምዓኒ ብወገነይ ማለት እዩ። ብሽም ጉጅለ ህንፃ ሳዋ፣ ጉጅለ ባህሊ ሓኾተ ከዓኒ መፂና ኣለና። ነቲ ዘሎ ባህሊ ጠፊኡ እኳ ደይኮነስ ቁሩብ ድስክል ኢሉ ስለ ዝፀንሐ፣ ነቲ ድስክል ዝበለ ከዓ ንሕና ከዓ በቲ ዓቕምና በቲ ዘርከብናሉ ናይ ኣቦታትና ናይ ኣበዋት ኣቦታት ዘርከብናሉ ሕጂ ቁሩብ ከነመሓላልፍ ኣዝዩ ደስ ይብለኒ። ከምዚ ክብሎ ዝፀንሐ ብፃይ መብራህቱ ማለት እዩ። ኣብ ሕፁነት ይኹን ወይ ኣብ ጓይላ ምስ ሓደርካ ደኺምካ ትብሎ እዩ ጨፈራ። ብሓፂሩ ጨፈራ ንብዙሕ እዩ ዘጠቓልል። ጥራይ ንሕፁነት ደይኮነ ዋላ ኣብ ዓፂድ ዝካየድ ኣብ ተፈላለየ ኣወዳት ኣንስቲ ዝብልኦ እውን ኩሉ ኣብ ጨፈራ እዩ ዝምርኮስ ማለት እዩ። እንዳኸረርካ ኣብ ጨፈራ ዝምርኮስ ስለ ዝኾነ ነዚ ክነመሓላልፍ ከዓኒ ኣዝዩ ክብሪ ይስምዓኒ ብወገነይ። ንዓኻትኩም ከዓኒ ናብዚ ስቱድዮ ህድሞና ዘምፃኹምና ከዓኒ ወይ ከዓኒ ኣብ ዘደየብኩምና ከዓ ናይ መጨረሻ ኣነ ንመጀመርታ ግዜ ወዲ ወይኒ እኳ ብዙሕ ኣፍልጦ ኣለዎ ከምስታት ይብል እዩ። ኣነ ግን ንመጀመርታ ግዜ ኣብዚ ስቱድዮ ህድሞና ብምዕዳምኩም ወይ ከዓ ብምምፀይ ኣዝዩ ሓበን ይስምዓኒ። ኣዝዩ ክምዕብል ከዓ እቲ ባህልና ከዓኒ ደስ እንዳበለኒ እየ። ሎማዓንቲ ብኡ ክንጅምር ኢና፣ ብጨፈራ ክንጅምር ኢና። ተፈላለየ ዓይነት ኣለና። ወደሓንኩም። ዝበልካዮ ባህሊ እንዳደስከለ ይኸይድ ስለ ዘሎ፣ ከም በዓል ከማኻ ዝኣመሰሉ እንዳወረስዎ እንተ ደኣ ኮይኖም ድሮ እኮ እዞም ኣብ ዘለዉ መንእሰያት ናትኩም ተምሃሮ ከይኮኑ ኣይተርፉን እዮም፣ ኩላትና ማለት እዩ ብሓፈሻ። ሓራይ ወዲ ወይኒ፣ ጽቡቕ ኢኻ ክትገልጸልና ጸኒሕካ ብዛዕባ እዚ ናይ ጨፈራ መዓስ ተላሊኹም። ወዲ ወይኒ ካበይ መጺኡ? እወ፣ ካብ ባምቡቆ ትበሃል ዓዲ ከባቢ ሰፍኣ ካብኡ እየ መፅየ። ኣብኡ ሕጂ እዚ ፀወታ ጭፈራ ዝውቱር እዩ። ካብኡ ንከባቢ ሊባን፣ ንፅልማ፣ ንገብረ ከፈለት ኣብዚ እንዳተንቀሳቐስና እዚ ፀወታ እዚ ሓደ ዓይነት ከባቢ ስለ ዝኾነ ጉኑን ፀወታ እዩ ነይሩ። ሕጂ እቲ መውስቦ ኣሎ እንድዩ፣ ዓርኪ ሕልፎት ትኸይድ፣ ኣብኡ ከይድካ ከዓ ከምዚ ዓይነት ፀወታ ትፃወት። ከምዚ ኣብርሃም ቅብኣቱ ክብሎ ዝፀንሐ ከዓ ኣብ ዝተፈላለየ ዋላ ወፈራ እውን ይጭፈር እዩ። ኣብ ወፈራ ውዒሎም ምስ ኣተዉ ድዩ ወይ ገለ እቲ ምዝንጋዕ ይካየድ እዩ። ጽቡቕ። ሓራይ ኣብርሃም ከ ካበይ ኢኻ መጺኻ? ሓራይ ኣነ ከዓ ካብ መጣቕዕ ዝበሃል ዓዲ ወይ ከዓ ወረዳ ማይ ጫዕዳ ይበሃል በቲ ናይ ቀደም ኣፀዋውዓ። ኣብዚ ሕጂ ከዓ ንኡስ ዞባ እምኒ ሓይሊ ኮይኑ ከባቢ ዓዲ ዃላ ኣብ መንጎ እምኒ ሓይሊ ዝርከብ እዩ ማለት እዩ። እቲ ህዝቢ ከዓ ናይ ብዙሕ ከባቢታት ኣነ ዝነብረሉ ማለት እዩ። ብዙሕ ከባቢታት በዓል ቅናፍና ዝበሃል ንዓዲ ዃላ ገፁ ንተኸላ ገፁ ናብ ኩሉ ስለ ዝዋሳእ እቲ ከባቢታት ኣነ ናይ ኩሉ ዳርጋ ልምድታት ናይ ኩሉ ይፈልጥ እየ ኣነ ማለት እዩ። ኣብ ዕድመይ ከዓኒ ጨፈራ ይኹን ዋላ እዚ ምኽራር ናይ ዓፂድ ናይ ተፈላለየ ሆ ናይ መርዓ ይብል እየ ኣብ ተፈላለየ ማለት እዩ። ካብ ወዲ 16 ዓመት ኣትሒዘ ጀሚረ እየ ማለት እዩ። እዚ ዋላ ኣብዚ ዝፀንሐ ናይ ቃልስና ወይ ከዓ ናይ ገድልና ከዓኒ ይቕፅሎ ፀኒሐ ማለት እዩ። ስጋብ በራጊድ ነይረ ኣባል ባህሊ ጉጅለ ኮይነ ነይረ ማለት እዩ። ስለዚ ሕጂ እውን ረኺበዮ ዘለኹ ዕድል እውን ዓቢ ዕድል እዩ። ብሓቂ ከዓ ሓበን ይስምዓኒ። ብዙሕ እዩ እቲ ባህሊ ሓቂ ሓያል እዩ፣ ባሕሪ እዩ፣ ነናይ ከባቢኡ ነናቱ ኣለዎ። ዳርጋ ኣነ ከዓ ነቲ ናይ ከባቢታት ኣብ ከባቢና ዘለዉ ዓድታት ወይ ከዓ ንኡስ ዞባታት ናተን ከይተረፈ እውን ኩሉ ዝተፈላለየ ባህሊ እዩ ዘሎ። ቀብሪ፣ መርዓ፣ ሓጎስን ጓህን መኻይዲ ስለ ዝኾነ ናይ ኩሉ ባህሊ ዳርጋ ይዘውር እየ፣ ይፈልጥ እየ፣ ይንቀሳቐስ እየ ከዓኒ። ብዙሕ ከዓ ታሽሙ ኣይረኸብኩን ጸኒሐ፣ እዚ ሕጂ ረኺበ ዘለኹ ኣዝዩ ጽቡቕ ዕድል እዩ። ብሓቂ ከዓ የመስግን ከዓ ነዚ ህድሞና ስቱድዮ ከዓ ብሓቂ የመስግን። ብጣዕሚ ጽቡቕ ክቕጽል ከዓ እቲ ባህልና ከዓኒ በዓል ሙሉእ ተስፋ እየ። ብተፈላለየ ምኽንያት ብዘሎ ዝበሃል ባህሊ ወሳሲኽና ንሕና እቲ ባህልና ከነዕምሮ ኣዝየ ይሕጎስ። ኦኬ፣ ንሕና እውን ንዓኹም ኣሚንና ኢና እዚ ናይ ባህሊ መደብ እዚ ጀሚርናዮ ዘለና። ንዓኹም ሒዝና እውን ዘይንቕጽለሉ ምኽንያት የለን። ነዚ ኣጋጣሚ እዚ ብሕጂ እውን ኣብ ዝተፈላለየ ስራሓት ክንራኸብ ኢና። ኣብ ዓበይቲ ጥራሕ ዶ ጌርያሳ ዕላልና? ሕራይ፣ ንስኹም ከዓ ካበይ መጺኹም፣ ምስ ሽምኩምን ካበይ መጺኹምን ክተላልዩና። ብኣኻ ክጅምር። ሕራይ፣ ስመይ ፊልሞን ኣማኑኤል ይበሃል። ዝመጻኹሉ ዓዲ ኸዓ መራጉዝ ዝበሃል ዓዲ ኮይኑ፣ ዓዲ መኸዳ ትበሃል እታ ዓደይ ከኣ። ኦኬ። ሕጂ ኸዓ ኣብ ጉጅለ ባህሊ ህንጻ ሳዋ፣ ጉጅለ ባህሊ ሓኾተ ኣብኡ ይነጥፍ ኣለኹ። ኣይ፣ ጽቡቕ። ስመይ ፌሩዝ ሳሙኤል ይበሃል። ዝመጻኹሉ ከባቢ ኸዓ ክትመውልዕ። ክትመውልዕ። ጽቡቕ። ኣነ ኸዓ ሽመይ ዓብለል ብርሃነ ይበሃል። ዞባ ደቡብ፣ ንኡስ ዞባ ሰንዓፈ ማለት እዩ። ምስዚኦም ጉጅለ ባህሊ ኸዓ ንንውሕ ዝበለ ግዜ ብሓንሳብ ሰሪሕና ኣለና። ኣምላኽ ተሓዊስዎ ኸዓ እዚ ሒዝናዮ ዘለና ኣብ ዝለዓለ ደረጃ ንኽበጽሕ ኸዓ ሰናይ ምንዮተይ እዩ። በዚ ኣጋጣሚ ኸዓ ንህድሞና ነባሪት ምስጋናይ ከመሓላልፍ እደሊ። ኣይ፣ ኣይ። ሽመይ ዲያና ዘርእዝጊ ይበሃል። ዝመጻኹሉ ከባቢ ኸዓ ዓዲ ንፋስ። ዓዲ ንፋስ። ምናልባት ዓዲ ንፋስ ብዙሕ ቦታታት እዩ ዘሎ እሞ፣ ኣየነተን ዓዲ ንፋስ እያ? ከባቢ ኣስመራ፣ ንኡስ ዞባ ኣኽርያ። ንኡስ ዞባ ኣኽርያ፣ ኣብ ቀረባ ዘላ ማለት እዩ። ሕራይ፣ ዓብለል እኮ ዳርጋ ድሕሪ ቁሩብ ግዜ ሲ ኣብዛ ኣነ ኮፍ ኢለያ ዘሎ ኮፍ ኢሉ መደብ ክመርሕ ተኽእሎታት ኣለዎ። ምኽንያቱ ቀዋሚ ኣባል ናይዛ ስድራና እዩ ዝኸውን ዘሎ። ናባኻ ቀጽል። እሺ፣ ኣነ ኸዓ ናውድ ፈቐዱ ይበሃል። ካብ ከባቢ ዕዳጋ ሓሙስ መጺአ፣ ኣስመራ ተወሊደ ዓብየ ማለት እዩ። ኣብ ጉጅለ ባህሊ ህንጻ ሳዋ ኸዓ ምስዞም ኣሕዋተይን ኣቦታተይን ከዓ ነጥፍ ኣለኹ ማለት እዩ። እሺ። ስመይ ትምኒት ሃይለ ይበሃል። ካብ ዞባ ደቡብ፣ ንኡስ ዞባ ድባርዋ መጺአ። ሕራይ፣ ኣነ ኸዓ ሽመይ ዮናታን ስምኦን ይበሃል። ዝመጻኹሉ ካብ ኣስመራ፣ ኣብ ከባቢ ኣባሻውል ማለት እዩ። ኣብዛ ጉጅለ ባህሊ ኸዓ ንባህላዊ ንጥፈታት ከም ዝመስል በዓል ወይኒ ኣብርሃም ክትብሎ ዝጸናሕካ፣ ምስኦም ከዓ እቶም ኣቦታት ኮይና ኸዓ ንነጥፍ ኣለና ማለት እዩ። ስመይ ዲያና ገብረመድህን ይበሃል። ዝመጻኹሉ ኸዓ ድባርዋ። ድባርዋ። ኦኬ፣ ጽቡቕ። እንቋዕ ደሓን መጻእኹም ደጊመ። ሕራይ፣ እቲ ጽቡቕ ነገር ንዓይ ደስ ካብ ዝበለኒ፣ ካብ ዝተፈላለየ ቦታታት ኢና መጺና ኣብዚኣ ኣብ ሓንቲ መኣዲ ተቐሪብና ዘለና። እዚ እዩ ኸዓ እቲ ጽባቐና። ምኽንያቱ ኩሉ ሰብ በብወገኑ ንባህሉ እንተ ደኣ ይሰርሕ ሃልዩ ኮይኑሲ፣ ባህልና ንኸይበርስ ዓቢ ኣበርክቶ ትገብሩ ኣለኹም ማለት እዩ እሞ፣ ክብሪ ኸዓ ይስምዓኒ፣ ክብሪ ይሃብኩም። ወዲ ወይኒ፣ ኣብዚ ዘለናዮ ግዜ፣ ብፍላይ ናይ ሕጽኖት ግዜ እዩ። ሕጂ ዝሓለፈ ሰሙን ዝተመርዓዉ መርዓውትስ ኣብ ሕጽኖት ዝርከብሉ ግዜ እዩ። ልክዕ። ብሓፈሻ ግን ኣብ ሕጽኖት ዝጻወት ጸወታታት ከመይ እዩ? እወ፣ ኣብ ብዙሕ ክበሃል ይከኣል እዩ። ከምዚ ዝበልኩኻ ጭፈራ ሓደ ካብኡ እዩ። ጓይላ ኸዓ ዕሙር ጓይላ ኣብ እንዳ መርዓውቲ ይጽወት እዩ። ካልእ ዝተፈላለየ ወግዕታት እዩ ዘሎ እንዳ ሕጽኖት። ምዕዙባን ኣሕዋት ተባሂልካ እቲ ሕጊ እንዳባ ዝበሃል እውን ርእሰ ተኣማንነት ተጥርየሉ፣ ናይ ዘረባ ክእለት ርእሰ ተኣማንነት ተሕድረሉ ኣብ እንዳ መርዓውቲ እዩ። ዋላ እቲ ሕጊ እውን ንባዕሉ መሰረት ሲ ካብኡ እዩ ኣሎ፣ እቲ እንዳ መርዓውቲ ኢኻ ትመሃሮ ማለት እዩ። ሕጂ ዝተፈላለየ ሲ ኣሎ ጸወታ፣ ከምዚ ኣቐድም ኣቢለ ገበጣ፣ ሸደድ፣ ኣውርሲ፣ ጓይላ፣ ዝተፈላለየ እዩ ዘሎ እንዳ መርዓውቲ። እሞ ገለ ካብቲ ኣብቲ እንዳ ሕጽኖት ዝጽወት ጨፈራታት ሓደ ክትብለና እሞ፣ ከምኡ እንዳገበርና ከዓ ክንከይድ ናብቲ ዝቕጽል መደብና። ጽቡቕ። ጀምረልና። ሕራይ፣ ንዓኹም። ኣብኣ ዶ ቁሩብ ክንውስኸላ? ሕራይ፣ ጽቡቕ። ኣብኣ ክንውስኸላ፣ ኣብታ ናይ ሕጽኖት ዝበላሲ፣ ጸወታ እዚ ሸደድ ተባሂሉ ይጽዋዕ ገለ ከባቢታት፣ ኣብ ገለ ከባቢታት ኣባና ከዓ ሸቶቶ ተባሂሉ ይጽዋዕ ማለት እዩ። ብገረብ ዝስራሕ ኮይኑ፣ የዕሩኽ፣ ሰለስተ ኣዕሩኽ ዘይነቅዝ ገረብ ከም በዓል መሰቋ ዝበሃል በረኻ ከይዶም፣ እቶም ሰለስተ ዓርኪ ዝሰርሕዎ እዩ። ጸሪቦም፣ ሰሊሞም፣ ብሓዊ ገይሮም ተኩሶም ሰሊሞም፣ ንመርዓት ወይ ከዓ ንክልቲኦም መርዓውቲ ዘረክብዎም ኣብ ንእዲ ዝጻወትሉ እዩ ማለት እዩ። ዝሸደድ ወይ ከዓ ሸቶቶ ዝበሃል ዘሎ። እወ፣ እቲ ጎበጣ ኣሎ ንባዕሉ፣ ኣዳራራስ ዝበሃል ኣሎ። እደርስ መን ይበሃል፣ ድሕሪ ተጋግዩ ካልኣይ ይደግም፣ ሳልሳይ ኣብኡ ውዕል። ድሕሪ ፈሊጡ ከዓ ይትስእ ማለት እዩ። ምክሳስ እውን ኣሎ። ኣብኡ እውን እቶም ኣዕሩኽ ነቲ ክፃወት ዝመፀ መንእሰይ ንዓ ዝባን ሕጊ ዝባን ኣሕዋት ኢሎም የተስእዎ እሞ ወሓስ ሃባ ይበሃል። ወሓስ ተክል ሓደ ንስኻሲ ብከምዚ ዕለት ብከምዚ ዕለት ዋላ ተመርዕዩ እንተነይሩ ወይ ከዓኒ ዓመቱ ዝገበረ ተኮይኑ ጓልና ሂብናካ ከም ኣዴታታ ከም ሓትነታታ ከተምስላ ኢልና ንጓልና ግን ብሕትምታ ብክድንታ መሊስካያ። ስለዚ ሕጂ ሕጊ ተታሓዝ ዝብለካ ሓሶት ተበልካ ኣብ ላዕለዋይ ተኣሽቡኻ ትንቢር ኣውቂዐልካ ኣለኹ ይብልዎ ማለት እዩ። ስለዚ ሕጂ እንድሕር ኩራ ተኣሽሙ ዘይፃወር ተኮይኑ ጭርቃን ዘይፃወት ወይ ከዓ እቲ ሕጊ ዘይፈልጦ ተደኣ ኮይኑ መን ኢልካ ኢልና ኣብ ትንዕ ምንዕ እዩ ዝኣቱ። እቶም ተመክሮ ዘለዎም ኣብኡ ግን ሓንሳብ ቆፀራ ግበርሎም ተባሂሉ ቆፀራ ግበር ወይ ከዓኒ ኣነ እውን እወ ልክዕ ኣሚኑ ይምጉት ማለት እዩ። እወ ጌርኩምለይ ነርኩም፣ ኣነ ግን በዚ ዕለት እዚ በዚ ሰዓት እዚ ከም ኣዴታታ ከም ሓትነታታ ኣምሲለ ልክዕ ኣምሲለ ስለ ዝሰደድክዋ ሕጂ ከዓ ነታ ጌርኩማ ነበርኩም ደምሲሰ ከምኣ ትመስል ጠቂዐልኩም ኣለኹም። ሓሶት ተኮይኑ ይረኣየለይ ይብል ማለት እዩ እቲ ተኸሲሱ ዘሎ መንእሰይ ማለት እዩ። ስለዚ እምበኣር ቆፀራ ግበርሎም ተባሂሉ ለባማት እዮም ማለት እዮም። ብኡ ኣቢሉ እቲ ጉዳይ ይድቅስ። ካልእ ከምኡ እንተሎ ሕጂ ብዙሕ እዩ እቲ ፀወታታት። ዋላ ንኣብነት እቲ ናይ መርዓ ሕፁነት እንድሕር ደኣ መፂኡ ሲ መርዓ ክትብገስ ከላ መጀመርታ ወይ ከዓ ንመርዓ ምስ ተቆፅረ ምሕራም ዝበሃል ኣሎ። መርዓ ትሕረም ክልተ ቅነ ድዩ ገለ ድዩ ትሕረም፣ ካብ ዝተፈላለየ ጥላት ዘለዎ መግቢ ትሕረም ማለት እዩ። ከም በዓል ዳጉሻ ኮይኑስ ረቂቕ ከም መጠቓ ናይ ስዋ ትበልዕ ማለት እዩ። ዝኾነ ነገር ኣብ ንሳ ተምርዖ ስለ ዘላ ንዝኾነ ከይመልቋ ተባሂሉ እዩ ማለት እዩ። ትሕረም። ድሕሪ እዚ 8 መዓልቲ ምስ ተረፎ ከዓኒ ምቕንጣጥ ዝበሃል ወይ ከዓ ኣብዚ ሕጂ ግዜ ከዓ ፓርቲ ኢሎም ይፅውዕዎ። 8 መዓልቲ ምቕንጣጥ ትቕንጠጥ ማለት እዩ። ተቐንጢጣ ነዚ መርዓዊ ሕምብቡ ሽምብቡ ተባሂሉ ክፅረፍ የምስ ማለት እዩ። ብታ መዓልቲ እቲ ኣብታ 8 መዓልቲ ክተርፋ ከላ እታ መርዓ እቲ መርዓዊ ክፅረፍ የምስ ብንዳ ጓል ማለት እዩ። ተቐንጢጣ ወዲኣ ኣላ፣ ርእሳ ተዳዕጒሉ ጥዑይ ቁኖ ዘይኮነ ኣብ ሓሙሽተ ኣብ ሽዱሽተ ርእሳ ተዳዕጒሉ ይቕኒ ማለት እዩ። ሽዑ እቲ ሕጋዊ ቁኖ ናይ መርዓ ትቑነን፣ እታ ሽዓ መዓልቲ ወይ ድርኣ ትቑነን ማለት እዩ። ሕጂ ክትመፅእ ከላ መርዓት ኣዴታታ ማለት እዩ፣ ወይ ከዓ ኣዴታት ምኽሪ ዝወሃብ ኣሎ፣ ማዕዳ ማለት እዩ። ንዓኣ ካብቲ ማዕዳ ሓደ እንታይ እዩ? መፍትሒ ስረ ዝበሃል ኣሎ ማለት እዩ። መፍትሒ ስረ ምናልባት ሽዑ ሳንቲም ኢልካ ክትገልፃ ወይ ከዓ ሕርካም ወይ ከዓ 50 ሳንቲም ኢልካ ክትገልፃ ከለካ ብዙሕ ኣበርክቶ ነይርዋ። ሕርካም በልዮም፣ ቅርሺ በልዮም ኢለን ዝኾነ መቸም ሓደ ተኣሽሙ ውፅአን ይበኣ ማለት እዩ። ልክዕ ብኡ ምስ መፀት ሆይሎም ቅድሚ ምእታዎም እዛ መርዓ እዚኣ መጀመርታ ኣብ ባይቶ ናይቲ ዓዲ ማእሲ ኣንፂፎም ኮፍ የብልዋ ማለት እዩ። ኮፍ የብልዋ። እዚ ማእሲ ከምዚ ዓራት ወይ ከዓ ከም ሓደ መሸማዕ ኣንፂፍና ንጥቀሞ ከምኡ ንጥቀመሉ ሽዑ ዘይፈልጦ ሰብ ተልዩ ማለት እዩ። ማእሲ ብቆርበት ዝሰርሐ ናይ እንስሳ እዩ ማለት እዩ። ስለዚ ኣብ ማእሲ ኮፍ ትብል፣ ድሕሪኡ እተን ኣዋልድ መፅአን እተን ናይቲ እንዳ ወዲ ዓዲ ማለት እዩ ይፀርፋኣ፣ ብዙሕ ፀርፍታት ይፀርፋኣ ማለት ዘኾሪ ኣይኮነን፣ ንቡር ስለ ዝኾነ። ቆርዓ ኣባእያ ክንዲ ጎቦ ኣብ በረኻ ሒዛቶም ትጉንቦ፣ ቆርዓ ኣባእያ ክንዲ ኖራ ኣብ በረኻ ሒዛቶም ሓዲራ፣ ብዙሕ ነገራት። ካብኡ ሓፍ ኢላ መርዓት ሓፍ ኣቢሉ ዓርኪ ኣብ በቕሊ ሰቕላ ወራድ መርዓ ምስ ተወዳደቡ ሆ ኢልካ ክትኣቱ ስጋብ እቲ ኣፍ ደገ ዳስ በቕሊ መርዓት ሰሪራታ ትኣቱ ማለት እዩ። ሽዑ ስጋብ እግሪ ምቕንጣው እዘን ደቂ ኣንስትዮ ነዛ መርዓት የስዕባላ ማለት እዩ፣ ባህሊ ስለ ዝኾነ። ካብኡ ሆ ተባሂሉ ምስ ተኣተወ ብድሕሪኡ እንዳ ሒማ ዝበሃል ኣሎ። ኣብ እንዳ ሒማ፣ እቲ እንዳ ሒማ ማለት እንታይ ማለት እዩ? መጀመርታ ተመርዕያ ዘይተፋትሐት ሰበይቲ ምስ ሰብኣያ ኣብ ቃል ኪዳና ዘላ ገዛ እያ ትኣቱ እታ መርዓት። ኣብ ካልእ ገዛ ኣይትኣቱን እያ። ኣብቲ እንዳ ዓለቦኡ ንዕኡ ኣይትኣቱን እያ ሽዑ መዓልቲ። ኣብ እንዳ ሒማ ዝበሃል እያ ትኣቱ። ምስ ተመርዓወት ዘይተፋትሐት ሰበይቲ ገዝኣ ኣብ ከምኡ እያ ትኣቱ ማለት እዩ። ኣብኡ ትኣቱ እንዳ ሒማ። ኣብዚ እንዳ ሒማ እዚ ዝተፈላለየ ዓይነት ፀወታታት መፅእ፣ ምግቢ መፅእ ማለት እዩ። ሽዑ እቲ ሰዓት ምስ ኣኸለ ጓይላ ምስ ተጀመረ እዚ መፍትሒ ስረ ክንብሎ ዝፀናሕና ይመፅእ ማለት እዩ። እዚ መፍትሒ ስረ ኩሎም ኣዕሩኽ ወፂኦም ዓርኪ ርእሲ ቦይኑ እዩ ዝተርፍ ኣብኣ ማለት እዩ። ዋላ መርዓዊ ወፂኡ ዓርኪ ርእሲ ብኣ ቦይኑ ይተርፍ። እዛ ዓርኪ ርእሲ መፍትሒ ስረ ንሱ እዩ ዋጋ ዝገብረላ ንዓኣ። ክንደይ ክትብልና መፍትሒ ስረ እዩ ዝብላ ነዛ መርዓ እዚኣ። መፍትሒ ስረ ከምዚ ክንብሎ ዝፀናሕና ቅርሺ ክትብል ትኽእል፣ 50 ሳንቲም ክትብል፣ ሕርካም ክትብል ትኽእል፣ 5 ቅርሺ ክትብል ትኽእል፣ ከከም ዘርከብናሉ 20 10 ባና ዘርከብናሉ ነይሩ ማለት እዩ። ንኣብነት ኣነ 87 ተመርዐ ኣባና ነይሩ ስጋብ 10 ቅርሺ 20 ቅርሺ ነይሩ ማለት እዩ። ስለዚ ሕጂ ትብሎ እሞ ዋ ከቢር ክለኹ ዋጋ ዕዳጋ እዮም ዝገብሩ ዓርኪ ርእስን መርዓትን ማለት እዩ። ሽዑ እቲ ጉዳይ ምስ ወድኦ ይህባ ማለት እዩ። መርዓዊ ሽዑ ይስደድ። መርዓዊ ከዓኒ ልክዕ ከምቲ ንዕኣ ምዒደን ዝሰደድኣ የዕሩኽ ከኣ ንመርዓዊ ከዓኒ ኣሎ ዝበሃል ማዕዳ ዝኾነ ነገር ንዓኣ ከይሃስያ ብዘይግቡእ ኣተሓሕዛ ከይሕዛ ካልእ ነገር ዝኾነ ከየብል ካብ ሕጊ ወፃኢ መቸም እቲ ኣሎ ዝበሃል ሕጊ ይወሃቦ። እቲ ሽዑ ኩሉ ሰብ ብጀካ እቶም ኣዕሩኽ ካብቲ ከባቢ ገዛ ይለግስ ማለት እዩ። ምፅንፃን ዝበሃል ኣሎ። ዝኾነ ናይ መርዓትን መርዓውን ክሰምዑ የዕሩኽ ከኣነ ነዛ ገዛ ሽርኮሎ ይኸብዋ ማለት እዩ። ህድሞ ንበላ ዋላ መረባዕ ንበላ ኣብቲ ዘንቀ ከምዚ ገይሮም ርእሶም ኣትዮም ይፃናፀኑ ማለት እዩ። መርዓዊ ዝበለቶ፣ መርዓት ዝበለቶ ወይ ከዓ መርዓዊ ዝበሎ እንታይ እያ እቲ መካናይዝ እያ ትጥቀም ዘላ ንሳብኡ ማይ ኣስትየኒ ትብሎ፣ ዓቕለይ ፀይብኒ ሓንሳብ፣ ብዙሕ ነገር እዩ። ስለዚ ነዚ ጉዳይ እዚ እዞም መርዓውቲ ይሰምዑ ኣለዉ ማለት እዮም። ብደገ ኮይኖም ይሰምዑ ኣለዉ። ሽዑ እቲ ሕጋዊ ዝኾነ ናይ ክልተ ተፃመድቲ ወይ ከዓ ናይ ክልተ መርዓውቲ ይካየድ። እዚ እውን ሓደ ኣካል ናይቲ ባህሊ ንብሎ ዘለና እዩ ማለት እዩ። ስለዚ ናይ ብሓቂ ወዲ ወይኒ ከዓ ተደሊካ ምላእ ኣብሎ። 87 ተመሪዕኻ? ኣነ ከዓ 88 ተወሊደ። ፅቡቅ። ዝኸበርኩም ተኸታተልትና፣ ከምዚ እትሪእዎ ዘለኹም ኣዝዩ ዕምቆት ዘለዎ ኣፍልጦ ኢና ንወሃብ ዘለና። ገና እቲ ዕምቆት እውን ቀዲሕኻ ዝውዳእ ኣይኮነን። ፅንሕ ኢልና ብወዲ ወይኒ ክንምለሶ ኢና። ቅድሚ ናብኡ ግን ወዲ ወይኒ፣ ገለ ፀወታ ብዛዕባ እዚ ኣብ ሕፅኖት ዝፃወት ጨፈራ ክትጅምረልና እሞ፣ ተመሊስና ከዓኒ ናብዚ ተቐዲሑ ዘይውዳእ ባህሊ ክንምለሶ ኢና። ሕራይ ፅቡቅ፣ ንዓኹም ዘይኮነ ኣይኹን። ሕራይ። እሞ ምሕሸ፣ ምሕሸ እስከታ ምሕሸ። እዘን በዓል ፋና ከዕብዳና ደልየን ከዕብዳና። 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 እንስሳ ኣለዋ ናብ ዓድና። ሸው። ንኽእለተን ናብራ ዘሰስና። ሸው። ንጥራጠን መጎጎ ዘስና። ሸው። ከም ሰብኡት ብደወን ዝሸና። ሸው። ኣንስሳ ኣለዋ ዓዲ ሕፈራ። ሸው። ብዓይነን ዘይቐጽዓ ዘይድፈራ። ሸው። እዘን በዓል ፋና ከዕብዳና ደልየን ከዕብዳና። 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 ኣንስሳ ኣለዋ ናብ ማድር። ሸው። ድግድጊት ዓጢቐን ንዓ ክድር። ሸው። ኣንስሳ ኣለዋ ዓዲ ጣላ። ሸው። ምስ ደቀሳ ፍጹም ዘይግንጠላ። ሸው። ኣንስሳ ኣለዋ ዓዲ ኣገልግል። ሸው። ፍሽኽተአን ከም መግቢ ዝዕንግል። ሸው። እዘን በዓል ፋና ከዕብዳና ደልየን ከዕብዳና። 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 በረተይ ጓል ኣቦይ ሓኔታ። ሸው። ጸጉሪ ርእሳ ወሪዱ ናብ ባይታ። ሸው። ብራቕ ጸሓይ ዝመስል ኣዒንታ። ሸው። ጻዕዳ ስና ከናፍር ኣሚንታ። ሸው። ኣጥምኒ ኢለያ ክጻወታ። ሸው። ዓቅሚ ስኢንዋ ሰሓቕ መይታ። ሸው። እዘን በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። ጓል ኣቦይ የወልዱ። ሸው። ኣብርሃ ጽዮን ጓል ኣቦይ የወልዱ። ሸው። ጸጉሪ ርእሳ ናብ ባይታ ወሪዱ። ሸው። ዓንኪልኒ የእጋረይ ጸሚዱ። ሸው። ኣፍቂረያ ልበይ ምሳ ኸይዱ። ሸው። ንዓናይ ትብለኒ ምሸት ምሸት። ሸው። ኣብ ጽምዋ ኣዲኣ ምስ ገሸት። ሸው። ኣብ ጽምዋ ኣዲኣ ምስ ገሸት። እዘን በዓል ፋና ከዕብዳና ደልየን ከዕብዳና። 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 ትሎቱ ጓል ኣቦይ የባሻይ። ሸው። ትሎቱ ጓል ኣቦይ የባሻይ። ሸው። ብሰንካ እንዴ ተሪፈ ኣብ መገሻይ። ሸው። ንዓናይ ትብለኒ ቀትሪ ቀትሪ። ሸው። ብዓይና ትቃጻዕ ብዘይ በትሪ። ሸው። ንዓናይ ትብለኒ ጸግዒ ጸግዒ። ሸው። ኣብቲ ቃንጫ ምሸላ ናይ ጽግዒ። ሸው። በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። ኣዋልድ ኣለዋና በስመራ። ሸው። በሳሓይታን ቀዝሕን ዘይቆራ። ሸው። ኣፍ ልምበቀሊዐን ዝዛወራ። ሸው። ይርካየን ፍጹም ዘይመሃራ። ሸው። ኣዋልድ ኣለዋ ዓዲ ጋዕዳድ። ሸው። ጃል ዝኽደና ቀዳድ መዳድ። ሸው። በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። ኣዋልድ ኣለዋ ናብ ጎዳይፍ። ሸው። ኣዋልድ ኣለዋ ናብ ጎዳይፍ። ሸው። ፍሽኽተአን ኣዝዩ እንድዩ ዘኸይፍ። ሸው። ፍሽኽተአን ኣዝዩ እንድዩ ዘኸይፍ። ሸው። ኣዋልድ ኣለዋ ናብ በርጅማ። ሸው። ሳእኒ ሸበጥ ክዳነን ብጃማ። ሸው። ኣዋልድ ኣለዋ ናብ ገጅረት። ሸው። ትዕላለን ኣለዎ መቐረት። ሸው። እዘን በዓል ፋና ከዕብዳና ደልየን ከዕብዳና። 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 ኣዋልድ ኣለዋ ናብ ባሻውል። ሸው። ኣንስሳ ኣለዋ ናብ ባሻውል። ሸው። ኣብ ፀሓይ ዝውዕላ ከየኣውል። ሸው። ኣብ ፀሓይ ዝውዕላ ከየኣውል። ሸው። ክሳብ ዝመፅዎ ቶም ደዓውል። ሸው። ክሳብ ዝመፅዎ ቶም ደዓውል። ሸው። ኣዋልድ ኣለዋ ሓድሽ ዓዲ። ሸው። ዘረበአን ዘየብሉ ቀይዲ። ሸው። እዘን በዓል ፋና ከዕብዳና ደልየን ከዕብዳና። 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 ኣዋልድ ኣለዋ ናብ ኣኽርያ። ሸው። ቅርብ ተበልካየን ዝኾርያ። ሸው። ኣዋልድ ኣለዋ ምህራም ጭራ። ሸው። ሰላም ተበልካየን ዝፍንጭራ። ሸው። ኣዋልድ ኣለዋ ማይ ተበናይ። ሸው። መልክዐን ጽቡቕ ዘረበአን ግናይ። ሸው። እዘን በዓል ፋና ከዕብዳና ደልየን ከዕብዳና። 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 ከዕብዳና ኢለንየን ከዕብዳና። እዘን በዓል ፋና ከዕብዳና ደልየን ከዕብዳና። እንክሌ መሓዛ ወዲ ሃይለ። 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 ኣባኻት። ምሕሸ፣ ምሕሸ። ኣሾ ጎዳይነ። ሓንሳ፣ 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 እዋ። ሓንሳ እባ እዞም ኣሕዋትና፣ ስዋ ጎርዳዕ፣ ጎርዳዕ ክነብል እሞ ክንቅጽሎ ኢና። ደሓና ዘለና እኮ። እስከ ንዓ ተዓብል። ቃቃ ኢልና ወረገይ። እስከ ንዕበ እስከ ሕራይ በሉ፣ እስከ ሕራይ በሉ። በሉ፣ በሉ፣ በሉ። ጸሚና ጸኒሕና። ኣይ፣ ኣታ ወዲናኩም ዶ? እስከ ስለ ኣደየ እንታይ ትብላኒ? ሕሳበይ ዘይትህባኒ? ኣቦየ እንታይ ትብሉኒ? ነጸላይ ዘይትህቡኒ? ኣያየ እንታይ ትብለኒ? ወለባይ ዘይትብለኒ? ኣተን ኣደይ ታየን ሰብ ዶ ወረዶ ዝማየይ? እወ ጓለይ ከምዚ ኸማይ። ጥዑም፣ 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 ጥዑም። ጥዑም ኣፍኮ። ኣተን ኣደይ ታየ፣ ጓለየ፣ ጓለየ፣ ቆቢዕ ክንዶ ትባኒ፣ ታልክዮ ግበለይ። ባርኹ ንብል እስኪ። ብሩኽ ግበሮ፣ ተባሪኹ እዩ። ባርኹና ሸቃ። ናባኹም ደኣ፣ ናባኹም። ኣብቲ ሩባ ዘለኻ የወየላለየ፣ ግደይ እዩ በጃኻ የወየላለየ። ኣለኽን ዲኽን ሳንዳይ መሓዛየ፣ ጽበ ኣለኹ ኣነ ኣብዛ ገዛየ። ባርኹልና። ብሩኽ ግበሮ። ከመይ ኣብ እንዳ ሕጽኖት ዓይነት ኣሳታትያ ኣለዎ ድዩ? ማለተይስ ብኸመይ ኢኻ ትሰቲ? ሓቢርካ ዲኻ ትሰቲ ወላ ቅድም ዓብዪ ክጥዕም ዘለዎ? እዋ፣ ኣብኡ እኳ ከከም መጀመርያ መርዓውን መርዓትን ድዮም ዝዕደሉ። እዋ። ሕጂ ንዖም ከይዓደልካ ንኻልእ ኣይትዕድልን ኢኻ። እሶም እዮም ክቡራት ሰብ መዓልቲ። እዋ። ብድሕሪኡ ኸዓ ከከም ዕድሚኡ ጌርካ ነቲ ሰብ ትዕድሎ ማለት እዩ። እቲ ካልእ እተፈልየ ክሳይሲ የብሉን። ጽቡቕ። ኣኽሞ ግንከ? እዋ። ፍሉይ እኳ ተዘይሃለዎ ሲ እቲ ናይ ዓበይቲ ባህሊ ወይ ከዓ ኣጋ ዝበሃል ሲ ካብ ሕፁነት ጀሚርካ ወይ ካብ ጉስነት ምስ እንስሳ ምስ ማል ከለዉ ካብኡ ይጅምር እቲ ባህሊ ማለት እዩ። ልክዕ ዓብይ ደይፈለጦ ሲ ሓደ ንእሽተይ ጓሳ ቆልዓ እዩ ዝፈልጦ። ስለምንታይ? ካብ መጀመርትኦም እቲ ባህሊ ዝበሃል ሲ ካብ ቆልዓ እዩ ዝጅምር፣ ብቆልዓ ይጅምር መጀመርታ ባህሊ ማለት እዩ። ስለዚ ሕፁነት ክበሃል ከሎ ተፈላለየ ዋላ እዚ ባይቶ ንዓ ዝማን ሕጊ ተባሂልካ ዋሓስ ምትኽኻል ኣቐድም ቢልና ዘርዚርና ወይ ከዓ ንዛረበሉ ዝፀናሕና እቲ ሕፁነት እውን ልክዕ ሕጂ ጥራይ ኣብኡ ዝመፅእ ሲ ንኣብነት ኣዕሩኽ ኣለዉ። እዞም ኣዕሩኽ እዚኦም ሸሞንተ ዓርኪ እዮም። ብጀካቶም ሰለስተ ዓርኪ ርእስን ካልኣይን ሳልሳይን ኣለዉ። ሰለስተ እዞም ቀንዲ ማለት እዮም። እዚኦም ዓርኪ ርእሲ ዝበሃሉ ወይ ከዓኒ እቲ ቀዳማይ ዓርኪ ርእሲ ከምቲ ዓንተ ወይ ዝበልናያ ኣብ እንዳ ሒማ ደይተፈትሐት ሰበይቲ ተኣቱ ዝበልናያ መርዓት፣ እዚ ዓርኪ ርእሲ እውን ኣቦኡን ኣዲኡን ዘለዎ እዩ ዝዓርኽ። መጀመርታ ዓርኪ ርእሲ ኢዳ ከንብረላ ከሎ ከምዚኣ ነዛ መርዓት ላምባ ጋዝ ዝበሃል ተወሊዑ ልክዕ ዓርከተይ በፅሐትኒ ዓርከተይ ወለተ ብርሃን፣ ዓርከተይ በፅሐትኒ ዓርከተይ ወለተ ብርሃን፣ ዓሪኻ ይዓርኹም ከይብ ቃል ኪዳን ትኹነኒ ብርሃን መሳራ ዝዓረኻ ተዕረኸኒ ዝብል እዚ ቀዳማይ ዓርኪ ርእሲ ተባሂሉ ኣቦኡን ኣዲኡን ዘለዎ ቀዳማይ ዓርኪ። ካልኣይ ዋላ ኣዲኡ ሃልያ ኣቦኡ ዝመተ ደሓን። ሳልሳይ ዋላ ክልቲኦም ወለዱ ዝሞቱ ይኹን ፀገም ዝበሃል የብሉን። ሳልሳይ ዓርኪ ማለት እዩ። ብድሕሪኡ ሽዱሽተ ወይ ከዓኒ ሸውዓተ ዓርኪ ኣለዉ ማለት እዮም። እዚኦም ከዓኒ ምስኦም እዮም ተደረብቲ እዮም ማለት እዮም። ዓርኪ ኩሎም የዕርኹ እዮም። እዚኦም ሕጂ በብመዓልቶም ካብ ጎደቦ ክኸውን ይኽእል፣ ካብታ ዓዲ ክኸውን ይኽእል፣ እቶም ኣዕርኹ ዘለዉ እንጉዶ ዝበሃል ደርሆ ተሰሪሓ 10 ጣይታ ዋላ 20 ክኸውን ይኽእል፣ ሓሙሽተ እውን ነይሩ እዩ ብግዚኡ። ዕትሮ ከዓኒ ወይ ከዓ ጎንቦ ተባሂሉ ካብ ጀሪካን ዘይውሕድ ስዋ ዝሕዝ ማለት እዩ። ነዚ ሒዞም እውን ልክዕ የእንጉድዎም ነዞም መርዓውቲ የእንጉድዎም ማለት እዩ። እዚ ክእንገድ ከሎ ሕጂ እዞም ሸሞንቲኦም መርዓውቲ ንብሎም ዘለና ወይ ከዓ ሸውዓቲኦም ንብሎም ዘለና ግድን እዛ እንጉዶት ዓብለል እንድሕር ደኣ ሎማዓንቲ ዘእንግድ ኣልዩ ኮይኑ እዞም ኣብዚኣ ዘለና ኩላህና ኣዕሩኽ ኢና፣ ዓርኪ ርእሲ ኢና፣ ኣዕሩኽ ኢና ንፅዋዕ ማለት እዩ። ተፀዊዕና ከዓኒ ኣብኡ ኣሎ ዝበሃል ፀወታ፣ እዚ ኣደራራስ ዝበሃል፣ እዚ ኣቀራቐር ናይ ሸደድ ወይ ከዓ ሸተቶ ክንብሎ ዝፀናሕና ፀወታታት ይፅወት ማለት እዩ። እቲ ወግዒ ከዓኒ፣ እቲ ወግዒ እንዳባ ኢልና ንዛረቦ ዘለና ከዓ ልክዕ ብንእሽተኻ ካብ ጉስነት ጀሚርካ ስጋብ እንዳ ሕፁኖ ዘሎ እንዳ መርዓውቲ ዘሎ ብኡ ይጅምር። ቀሊል ኣይኮነን እቲ እንዳ ሕፁነት ወይ ከዓኒ ኢልና ንዛረብ ዘለና። ብንእስነት ሲ እቲ ዝዓበየ ተመክሮ ሲ ኣብ ንእሽተይ ከለኻ ኢኻ ተጥርዮ መጀመርታ። ሓደ እንታይ እዩ እቲ ጓሳ ዝበሃል ወይ ከዓ ንእሽተይ ዝበሃል ዘሎ ይሓትት እዩ። ስለ ዝሓትት እቲ ዝሓቶ ኣይርስዖን እዩ ካብ ህይወቱ። ሓደ ወዲ 70 ዝኾነ ወዲ 80 ንኣብነት ልቡ መሰበሎ ክጠፍእ ይኽእል እዩ። እቲ ጓሳ ግን ንእሽተይ ካብቲ ዓቢ ዝወሰዳ ነገር ግን ስለ ዘይርስዓ ካብኡ እዩ ከዓ እቲ ወግዒ ካብቲ ሕፁነት ወይ ከዓ ካብቲ ንብሎ ዘለና ዝቕፅል ማለት እዩ። ስለዚ እቲ ወግዒ ቀሊል ኣይኮነን። እንዳ ሕፁነት ክበሃል ከሎ ሲ ሓያል ወግዒ ጥራይ ምብላዕ ምስታይ ዘይኮነስ ብዙሕ ወግዕታት ብዙሕ ባህልታት ዘማልአ እዩ። ወደሓንኩም። ከምዚ ክትሪእዎ ዝፀናሕኩም ኣብ እንዳ ሕፁነት ኮይንና ኢና እዚ መደብና እዚ ነካይዶ ዘለና። መርዓ ደኣ ብምንታይ እያ መፅያ? ስለምንታይ? ብኸመይ ኣገባብ እያ መፅያ ኢልኩም ከይትሓቱ ድማ ኣቐዲምና ተዳሊናሉ ኢና ፀኒሕና ምስዞም ምኩራት ኣያታተይ። ብኣኻ ጅምር ወደይኒ። ዕርክነት መቸም ናይ ሎሚ ዕርክነት ኮይና ዘላ ናይ መርዓ እንተ ደኣ ርኢኹማ፣ ዝኾነ ሰብ ክስቶ ጥዕመ ዶ ኸውን ንዓንዶ በጃኻ እዚኣ እንተሸፍነለይ ገለ ኢልካ ካብ ዝተፈላለዩ ሰባት ነታ ወላ ካብ ደገ መፂኻ እውን ምሳኻ ይዓበዩ ገለ የበሉሲ ወዲ ክስቶ ኣሎ እንዶ ወዲ ክስቶ ኣሎ ኢልካ ኣምፂእ ኢልካ ዕረኽ ዕረኽ ትብል እሞ ከምኡ ድዩ ክኸውን ዝግብኦ እቲ ዕርክነት? ናይ ዕርክነት ኣገባብ ከመይ እዩ ክኸውን ዝግብኦ? ሕጂ መጀመርያ እቲ ትርጉም ናይ ዕርክነት ክንፈልጦ ክንኽእል ኣለና። እወ። ሕጂ ዓርኪ ማለት ቀዳማይ ዓርኪ መርዓት ምስ መርዓት ብቐጥታ ዝራኸብ እዩ። እወ። ዝኾነ ዝጸገማ ድዩ፣ እሳ ኸዓ ክንዲ ኣቦኣን ኣዲኣን ክንዲ ዝኾነ ይኹን ንዕኡ እሱ እዩ ምስኣ ዝማኸር ማለት እዩ። ቀዳማይ ዓርኪ። ካልኣይ ዓርኪ ካብ ውሻጠ መግቢ ድዩ፣ ጸብሒ ድዩ፣ እንታይ እዩ እቲ ዘድሊ ነገራት ካብ ውሻጠ የምጽእ ማለት እዩ። እወ። ሳልሳይ ዓርኪ ኸዓ ኣብ ምድሪ ቤት ኮይኑ ምላሽ ይብል፣ ከይርብሹ ይከታተል፣ ዝተፈላለየ ጋሻ ተመጺኡ እውን ሻሂ ድዩ ዘድሊ ገለ ይገብር ማለት እዩ። ሕጂ እቲ ትርጉም ናይ ዕርክነት ሲ ኣብታ ገዛ ከይትጎድል፣ ማይ እንተጎዲላ እቶም ኣዕሩኽቲ ወይ ካልእ ቆልዓውቲ ልኢኾም ድዮም ከምጽኡ ወይ ባዕሎም ድዮም ክኸዱ፣ ዕንጨይትን ማይን ከይጎድል ኣብቲ ገዛ እቶም ኣዕሩኽቲ እዮም ዝሽፍንዎ ነይሮም። ሕጂ ትርጉም ናይ ዕርክነት ሲ ዓሱር ምስ ኣኸለ፣ ኣብ ግዜ ዓሱር ሩባ ማይ ወሪዶም፣ ርሑቕ እንተ ደኣ ኮይኑ እቲ ሩባ፣ ኣብኡ ወሪዶም ናይ መርዓውን ናይ መርዓትን ክዳውንቲ ይሓጽቡ ነይሮም። ምኽንያቱ እቲ ቀደም ግዜ እቲ ንሕና እኳ ረኪብና ኢና ኣብቲ ሳሙና ዝመጸሉ፣ ኣብቲ ቀደም ግን ብዕፍጭጪ፣ ብመቂዕ፣ ብሽብጢ ገይሮም እዮም ዝሓፅቡ ነይሮም። ክሳብ ከምዚ የካይዱ ነይሮም። ሕጂ እቲ ትርጉም ናይ ዕርክነት ሲ ኣዝዩ ባህልና ክቡር እዩ፣ ረዚን እዩ። ካልእ እውን እቶም ኣዕሩኽ ተሰጢሑ ዝፀንሐ ሽሮ፣ ዓተር የምፁ ነይሮም፣ ይወስዱ። እተን ኣንስቲ ኣይኹርያን እየን። ቅጫ ሰንኪተን ተኺለንኦ ዝፀንሓ ነቲ ቅጫ እውን ዘምትዎ፣ ይወስድዎ ነይሮም። እንዳ መርዓውቲ። እንዳ መርዓውቲ። እወ። ምኹራይ ዝበሃል ኣይነበረን። ኣጣል ካብ በረኻ ክኣትዋ ከለዋ ኣብ እቲ መገዲ ፀኒሖም ሓሊቦም ንእንዳ መርዓውቲ ይወስዱ ነይሮም። ምኹራይ ዝበሃል ኣይነበረን። ሕጂ እቲ ትርጉም ናይ ዕርክነት ሲ ክሳብ ከምዚ እዮም ዘማልኡ ነይሮም። ኣዝዩ ባህልና ከቢድ እዩ፣ ረዚን እዩ። ምኹራይ፣ ምባኣስ ገለ ዝበሃል ኣይነበረን። ካልእ ኣካል ኣብርሃም ዓንተቦይ ጥቕስ ኣቢልዋ ምፅንፃን ማለት እዩ። ምፅንፃን ሓደ ካብቲ ወግዕ ናይ ሕፁኖት እዩ። ሕጂ ፅን ኢልካ መንደቕ ትፀናፀን። ኣነ እኳ ተፀናፃናይ እየ ነይረ። ሓደ ግዜ ከዕልለኩም ሲ፣ ካብቲ ዘጋጠመኒ ማለት እዩ። ሕጂ ኣዝየ ምፅንፃን ፈቱ እየ ነይረ። ሕጂ እዚኣ ኢለ መሪሐዮም፣ ሰለስተ ኢና ነይርና። ከምዚኣ ኢለ ነዛ ማዕፆ ፅግዕ ምስ በልኳስ፣ እቲ መርዓዊ መርሖ ከይገበረላ፣ መሸጎር ማለት እዩ። ምስኣ ፅግዕ ኢሉ ፀኒሑ። ሕጂ ፅግዕ ምስ በልኳስ ንውሽጢ ጥሒላትኒ። እሱ ከዓ ምስኣ ፀግዕ ፀኒሑ ጉብ ኣቢሉ ሒዙኒ። ጉብ ኣቢሉ ሒዙኒ፣ ጋዝ ወልዕ ኢልዋ ነታ መርዓት። እታ መርዓት ከዓ ኩሉ ደሓን ዓባይ እያ ነይራ። እዚ ሓፋር ኣይኮነትን። ጋዝ ወሊዓ በቃ ኣባሳጭኒ። ኮ ሕጂ በቃ ደይብ፣ እዛ መርዓት ሳእንኻ ኣውፃዮ ክትድቅስ ኢኻ ብለኒ። እንታይ ጌርካ ሾ? ሕጂ እዋ፣ ብሕፍረት ዘይምወት ኮይኑ እምበር ምሞትኩ። እንታይ እሞ ኣብዛ ዝኣትዋ ጠፊኣትኒ ማለት እዩ። ሕጂ ናይ ዓዲ ትፈልጥዎ ኢኹም፣ ምድሪ ቤት ገፊሕ እዩ። በቲ ሓደ ኩርናዕ ጫፍ ምራኹት ኣሲረን ነይረን። ሕጂ ሳዕስዕ በል ምስዘን ምራኹት ከምቲ ዘሎ ኣባሳጭኒ። ሳዕስዕ ብለኒ ከምዚ ገይሩ፣ ንዓይ ከምዚ ኣጋጢምኒ። ብድሕሪኡ እታ መርዓት ክሳብ ትኸይድ እታ ገዛ ኣይረገፅክዋን ማለት እዩ። ብኣ ትኣክል። ብሕፍረት። እወ። ሕጂ ማሪኽኒ ድዩ? ዝኾነ ክሃርመኒ ገለ ኣይደለየን፣ ግን ብኸምዚኣ ገይሩ ኣባሳጭው ኣቢልኒ። እዚ ኣካል ናይ ወግዒ ሕፁኖት እዩ ማለት እዩ። ሕጂ እቲ ትርጉም ናይ ዕርክነት ሲ ከምዚ ክስቶ ቤሎ፣ ክስቶ ዶ ጥዕሞ ኸውን፣ ከምዚ ኢልካ ደይኮነስ፣ ትርጉም ናይ ዕርክነት ክንፈልጦ ክንኽእል ኣለና። ክሳብ ከምዚ እዩ ነይሩ ማለት እዩ። ዝኸበርኩም ተኸታተልትና፣ ከምዚ ክበሃል ዝጸንሐ፣ ትርጉም ዕርክነት መቸም ክሳዕ ክንደይ ኣንፈቱ እንዳሰሓተ ይኸይድ ኣሎ እዩ ኣነ ክመሃር ጸኒሐ። ምኽንያቱ ኣብዚ ግዜ እዚ ንሪኦ ዘለና ተዓረኽ ብሄን መጺኻ ኣየገድስን እዩ። ንመርዓዊ መርዓትን ኣብታ ሆቴሎም ዲኻ ተብጽሖም፣ ኣብ ገዝኦም ምስ ኣብጻሕካዮም ብድሕሪኡ ኣይትቕልቀሎም ኢኻ። እዚ ከምዚ ክትዕለና ጸናሕካ ግን ክሳዕ ዓተር ሰሪቕካ፣ ጤል ሓሊብካ፣ ክትጸናጸን ክሳዕ ትተሓዝ ዘሎ፣ ክሳዕ ክንዲ እዩ መስዋእቲ ንመርዓውቲ ዝኽፈል ነይሩ እሞ፣ ዝኸበርኩም ተኸታተልትና፣ መቸም እዛ ዓርክነት ሸለል ኣይንበላ፣ ሓደራኹም እየ ክብል ዝደሊ። እሞ ኸ ኣገዳስነት ኣዕሩኽቲ ብኸመይ ትገልጾ? ኣገዳስነት ናይ የዕሩኽ ከመይ ድዩ? ሕጂ በብኸባቢኡ ምናልባት ፍልይ ፍልይ ዝበለ ክህልዎ ክእል እዩ። ግን ኣብቲ ዝያዳ ከባቢ ኣነ ዝዓበኹሉ፣ ከምዚ ዝበልኩኻ፣ ንተኸላ፣ ንማይ ጫዕዳ፣ ንመራጉዝ፣ ንትምዛእ ዝበሃል ከባቢ ቅናፍና ዘማእኸለ እዩ። እቲ ዓድና ማእኸል እዩ ዘሎ ማለት እዩ። ከባቢ ጣፋ ንፋስ ወይ ከዓ ከባቢ ሽኻያሞ ይበሃል ማለት እዩ። ሕጂ ናይ ብዙሕ ከባቢታት ባህሊ ሲ ዳርጋ ይፈልጥ እየ ኢለካ ኣነ ማለት እዩ። ሕጂ በብኸባቢ ብዙሕ ኾኑ፣ ምናልባት ግን ንተዓዘብትና ከይነሰልቹ ምእንታን፣ እቲ ዕርክነት እንታይ እዩ ርእስቱ እንተ ደኣ ኢልና፣ ዕርክነት ማለት ዓርኪ ኣቦኻ ዓርኪ ግበር፣ ጸላእ ኣቦኻ ጸላእ ግበር ዝበሃል ምስላ ኣሎ፣ ኣቦታትና ዝጸንሐ ማለት እዩ። ዕርክነት ክበሃል ከሎ ሲ ኣነን ንስኻን ተዓራሪኽና ጥራይ ደይኮነስ፣ ኣቦይን ኣቦኻን ከ እንታይ ነይርዎም? ቅድመ ድሕረ ባይታ እንታይ ነይርዎም? ዕርክነት እንድሕር ነይርዎም ኮይኖም ኣቦይን ኣቦኻን፣ ኣቦሓጎይን ኣቦሓጎኻን እንተ ደኣ ነይርኩም እንዳለ እዩ ዝቕጽል እቲ ዕርክነት። ወዲ ዓርከይ ክስቶስ ቀዳማይ ዓርኪ ክኸውን ኣለዎ። ዓርኪ ርእሲ ንብል እንተ ደኣ ሃሊና ሲ፣ እቲ ዓርኪ ርእሲ ዝበሃል ቀዳማይ በቃ ዓርኪ ኣቦኻ፣ ወዲ ዓርኪ ኣቦኻ እዩ ክኸውን ዝኽእል ማለት እዩ። ዝኾነ ዓርኪ ርእስስ ኣይከውን እዩ ነይሩ፣ ከም ናይ ቀደም ዝነበረ ማለት እዩ። ዝኾነ ሰብ ዓርኪ ርእሲ ይከውን እዩ። መን እዩ ዓርኪ ርእሲ ዝኸውን እንተኢልና፣ እቲ ዓርኪ ኣቦኻ ወይ ከዓ ዓርኪ ኣቦሓጎኻ፣ ነቦሓጎኡ፣ ኣቦሓጎኻ ነበረ ዕርክነት ዝቐጸለ ሳልሳይ ራብዓይ ዝኸደ፣ ከምኡ እዩ እቲ ዓርኪ ርእሲ ዝመጽእ ማለት እዩ። ስለዚ እቲ ዕርክነት ዓርኪ ርእሲ ክበሃል ከሎ ሲ፣ ካብቶም ሸሞንተ የዕሩኽ ወይ ከዓ ሽዱሽተ ሸውዓተ ኢልና ንገልጾም ዘለና ሲ፣ እቲ ቀዳማይ ዓርኪ ርእሲ ዝበሃል ዘሎ እንታይ እዩ እቲ ርእስቱ፣ እቲ ዓርኪ ርእሲ ዘፍልዮ ዘሎ እንተኢልና፣ ልክዕ ዓርኪ ፈታዊ ኣቦኻ ፈታዊ ግበር፣ ጸላእ ኣቦኻ ጸላእ ግበር ስለ ዝኾነ ከምኡ እዩ እቲ ዕርክነት ዝቕጽል ነይሩ። ሕጂ ግን ከምኡ የለን። እዚ ንኸይመጽእ ከዓ እቲ ባህሊ ወይ ከነመሓላልፎ ኢልና ንጽዕር ወይ ከዓ ንዛረብ ዘለና ብዓቕምና ማለት እዩ። ካባና ንላዕሊ እኮ ዝያዳ እዚኦም ዝፈልጡ ኣለዉ፣ ግን በብዓቕምኻ እንዳተመላላእካ ስለ ዝኸይድ እቲ ባህሊ ግን እዋ። ኣዚና ሕጂ እቲ ገለ ንሕና ንፈልጦ ከዓ ገለ ክንብልሲ ግድነት ስለ ዝኾነ እቲ ናይ ዕርክነት ወይ ከዓ ናይ ሕጹነት ከምዚ ክበሃል ዝጸንሐ፣ ኣብ እንዳ ጣል ኣትዮም ኣጣል ይሓልቡ። ሰበይቲ ዝንግዕ ዝበለት ቅጫ ምስ ገለበጠታ ገለ ንደገ መሰን ሰለት በጓ ኣቢሎም እዛ መጉዶ ከፊቶም ቅጫ እንጠልጢሎም እዮም ዝኸዱ ናብታ እንዳ መርዓውቲ ማለት እዩ። ልክዕ እዛ ሰበይቲ ከዓ ቅጫ ወሲዶምለይ የዕሩኽናይ እንዳ ክስቶስ ቅጫ ወሲዶምለይ ገለ ኢላ ዋላ ሓንቲ ድሓን ድሕሪ ሕጂ ዶ ከይረኽቡኒ እያ ትብል እምበር ስለምንታይ ወሲዶምለይ ዝበሃል ዘረባ ከማን የለን። ስለዚ ሕጂ ብዙሕ እዩ እቲ ምሕጻብ ክዳውንቲ ዝበሃል እውን ንኣብነት ኣሎ። ዓሶር ኢልና ንዛረበሉ እቶም ኣዕሩኽ ክገብርዎ ዝግብኦም ገንዘብ ኣዋፂኦም እንተጎዲልዎም ካብ መርዓውን ካብ መርዓትን እንዳተመላለአ ዋላ ካብቲ ገዛ ከማን እንዳተመለአ ሳሙና ናይ ክልቲኦም ናይ መርዓትን ናይ መርዓውን ክዳውንቲ ሒጆም ኣብታ 18 መዓልቲ ወይ 12 ትበሃል ዘላ ከይዶም ኣብ ሩባ በረኻ እዮም ተሓፅቦ ክዳን ናይ መርዓውቲ ማለት እዩ። ከይዶም ይሓፅብዎ። እሶም የዕሩኽ ኣይሓፅቡን እዮም ኣብ ሰዓት እዚ ናቶም ክዳውንቲ ናይ መርዓውቲ ጥራይ ዝሕፀብ ክዳውንቲ ከምቲ ንፈልጦ ዘርከብናሉ ማለት እዩ። ስለዚ ኣብኡ ሳሙና ካብ ናቶም ገዚኦም ይወስዱ። ነቲ ዝግዛእ ጤል ድያ በጊዕ ድያ ወጠጦ ድዩ ዝተፈላለየ ዓይነት ነቲ ሸዓ መዓልቲ ከዓኒ ኣዋፂኦም ወይ ካብቲ ገዛ ተመሊኡ ካብ መርዓውቲ ተመሊኡ ይሕረድ ማለት እዩ። ኣብዚ ከዓኒ ልክዕ መርዓት፣ ቁልዖት ተባሂሉ ይፅዋዕ። ምስቲ ዓሱር ልክዕ ከም ቁልዖት ኮይኑ መፅአን እዘን ኣዴታት ክርእያ ኣወዳ ሰብኡት ትኹኑ ኣንስቲ ትኹና መርዑ ትኹና ክርእያ ዝመፃ ንዓኣ መቃልዒ ተባሂለን ከፊለን ንመርዓት ይርእያ ማለት እዩ። በቢ ተኣሽሞ ብዘበኑ ዝነበረ ከምቲ ዓንተወይ ዝበልናዮ ቀድም ቢልና 50 ሳንቲም ክኸውን ቅርሺ ክኸውን 5 ክኸውን 10 ክኸውን በብክስታዩ እዚ እውን ስጋብ ሕጂ ኣብ ገለ ከባቢታት ኣይሃሰሰን ይቕፅል ኣሎ። ይቕፅል ኣሎ። ዋላ እዚ ናይ ኣዕሩኽ ንብሎ ዘለና እውን ምናልባት ወርሒ ክልተ ቅነ ዳ ክፀንሑ ይክእሉን እምበር ስጋብ 8 መዓልቲ ዝፀንሑ የዕሩኽ እቶም ሰለስተ ዓርኪ ኣብ ገለ ከባቢታት እውን ይቕፅል። ዋላ ባና ሕጂ ስጋ ሕጂ ኣይተረፈን ኣሎ። እዚ ከዓ ምልክት ናይቲ ክቡር ባህሊ ማለት እዩ። ስለዚ እቲ ባህሊ ግን ዝያዳ ግን ኣነ እንታይ ይብል፣ ዋላ እቲ ናይ ምዕራኽ ንብሎ ዘለና ገለ ንብሎ ዘለና እውን ዝያዳ እውን ብግብሪ እውን ክንፍትኖ ኢና ሕጂ። ንተዓዘብትና ከዓ ምንታን ደስ ክብሎም ከዓ ብግብሪ ከዓ ክንፍትኖ ኢና ማለት እዩ። ምስኣ፣ ንእሽተይ ክምልኣሉ ኣብ ዓሱር መጋረጃ ቅድሚ ዓሱር ኣይትጥቕለልን እያ። ብኩሉ ግዜ እያ ትሽፈን ማለት እዩ። እዛ ዓሱር ሕጂ ክተብርሀለይ ኣብ ከለኻ እዋ። ኣነ ዓሱር ሓቂ ኣብዚ ኣብ ሓዘን ጥራሕ እየ ዝፈልጣ። እዋ፣ ዓሱር ቀሪቡ እንዲ ገለገለ ትብላ፣ እንታይ እያ እታ ዓሱር? ናይ እንዳ መርዓውቲ 12 ምስ ገበሩ ዓሱር ይበሃል። ኦኬ። ሕጂ እታ መጋረጃ ኣይትጥቕለልን እያ ቅድሚ ዓሱር። እዋ። ዓሱር ምስ ኮነ ግን እታ መጋረጃ ንላዕሊ ትጥቕለል ማለት እዩ። እዋ። ሕጂ መቃልዒ ከፊሎም እዮም ንመርዓት ዝርእይዋ። እንታይ ነይሩ? ኣብዚ እኳ በናና ድዩ ዋላ ኣራንሺ ሒዝካ ኣላ ክትኸይድ ኢኻ። እዋ። ኣብ ዓዲ ግን ዓየ፣ መሰቋ፣ ሓበነ፣ ጋባ ከምኡ ሒዝና ኢና ንመርዓት ትሪኣ ማለት እዩ። መቃልዒ ተባሂሉ ከምኡ ሒዝካ ኣላ ትኸይድ። ንሳ ኸዓ ኣዝማልቶ ትለኸየካ፣ ፍሉይ ክብሪ ስምዓካ ማለት እዩ። እዋ፣ እዚ ከምዚ ነይሩ ማለት እዩ። ክምልኣሉ ስለ ዝደለኹ እየ። ተራ ደቂ ኣንስትዮ መሓዙት ከብዚ? መሓዙት እኮ ካብ ስድራ ናይ መርዓዊ እየን ዳሕራይ ምስኣ ድኾነ ምስኣ ኮፍ ድብላ እምበር እዋ። ተርፋ እንድየን ምስኣ ኣይከዳን እየን። ኦኬ። እዎ፣ ምስኣ ትኸይድ መሓዛ ትበሃል፣ ስለ ዝነበረ ኸ። መሓዛ ትበሃል፣ እዋ። ኣይትኸይድን እያ። የፋንዋኣ ኣብቲ ምፍናው ግን እቲ ገለ ከዓ እቲ ባህልና በቲ ሓደ ሸነኹ ዘየድሊ ኣለዎ እንድዩ። እዋ። ሕጂ ከፋንዋ ምስ ከዳ፣ እምኒ ምድርባይ ነይሩ ክሳብ ሰብ ፈግኣ ነይረን ኣዋልድ ማለት እዩ። ከፋንዋ ኢለን ከደንሲ እዋ። ብእምኒ ሹር እንዳላሽኡ ኣብኡ መርዓዊ ወድያን ክሃርማ መርዓዊ ሕጂ እቶም ኣዕሩኽ እዮም ክልክልሉ ከምዚ ጋርዲ እዋ። ጋርዲ ኮይኖም እዮም፣ ክሳይ ደብሉሉ። ሕጂ ከምዚ እዚ እኳ፣ ኣድላይነት ዘለዎ ኣይመስለንን ግን ነይሩ እዩ ከምኡ። እዋ፣ ሓፍቶም፣ መተዓቢተን መሓዘን እናወሰድኩምላ ዳ፣ እቲ ኣምሲለን ዳ ክገድፋኹም ዳ። እ? ብእምኒ። ተኸዶ፣ ናይ ሕጂ ግን ሒዝና ኢና ንኸይድ፣ ነዚ ናይ ሕጂ መርዓ ዘሎ ምሳና ኢና ከምኡ ንኸይድ። ይኮነን ነይሩ። ከምኡ ይኮነን ነይሩ። ሓራይ፣ እሞ ናብታ ቅድም ኣቢልካ ዝበልካያ ሲ፣ እታ ወግዕን እታ ኣገባብን፣ ምስ ኦዲየንስና ኸዓ፣ ከነፋልጦም ስለ ዘለና፣ ምናልባት፣ ንገሌኹም መዘኻኸሪ እዩ ዝኾነኩም፣ ንገሌና ኸዓ መምሃሪ እዩ ዝኾነና እሞ፣ ናብቲ ወግዒ፣ ንከይድ እሞ ናባኻ ገድፋ እዛ መድረኽ ኣብሪሁ። ጽቡቕ። ኣነ ብላ ኢና ልክዕ፣ ሰለስተ የዕሩኽ ክትስኡ እዮም። እቶም ቀዳሞት ኣብ እንዳ ጓል ዝዓርኩ ማለት እዮም። እዎ። መርዓዊ እውን ንመርዓት ምስቶም ሰለስተ ኣዕሩኽ ኮይኑ ከውፃእ እዩ ናብ ደገ ማለት እዩ። ኣብ ደገ ማለት ኣብቲ ዳስ እኳ ዘይኮነስ ካብቲ ዳስ እትው ኢሉ ንውሽጢ ገዛ ኮይኑሲ ኣብ ማእሲ ኮፍ ትብል ኣብ መሬት መርዓት ማለት እዩ። ሽዑ እቲ ዕርክነት ዝበሃል ይካየድ ማለት እቲ ምዕራኽ። ሕራይ ክንጅምሮ ኢና፣ ንተዓዘብትና እውን ምእንታን ደስ ክብሎም። ኣያ መርዓት ኣውፅዋ ዶ ክንብሎም ኣዕሩኽ? እወ፣ ኣውርድዋ። ሕራይ፣ ኣዕሩኽ መርዓት ኣውፅዋ። ዝኸበርኩም ተኸታተልትና፣ ከምዛ እትሪእዋ ዘለኹም መርዓት ትወርድ እያ ዘላ። ክትከታተሉና ደጊመ ብኽብሪ ይዕድም። ኣገባብ። ክንደይ ሰባት ኮን ትኾኑ ብኸምዚ ኣገባብ እዚኣ ዝተመርዓኹም? ሓኸፍ ሓኸፍ ትብል ኣለኻ፣ ግደፍ። ሕራይ። እወ፣ እቲ ቅድም እኳ ማእሲ እንዲ ነይሩ፣ ማእሲ ተዘይረኽብካ እውን ነፀላ ከምዚ ኣቡ ጀዲድ ከምኡ ይግበር ነይሩ። ሕጂ ክንዲ ማእሲ ጌርና ንሕሰባ እዚኣ። ሕራይ። ኮፍ ኣብልዋ መርዓት። ኣዕሩኽ። ሕራይ ኣብዚ ሰለስተ ዓርኪ እዮም ዝዓርኩ። ቀዳማይ ዓርኪ ርእሲ ኣቦኡን ኣዲኡን ብህይወት ዘለዉ እዩ ቀዳማይ ዓርኪ። እቶም ካልኣይን ሳልሳይን ግን ዋላ ሓንቲ ዋላ ሓዲኦም ዘየለዉ ተኾኑ ጸገም የብሉን። ኣያ ማዕረኸየ ተቐቢልካዮም ዲኻ? ኣለኹ ፈላታ። ኩሎም። እንካ ያኒ። እንታይ ደኣ እዚ ውሒዱ ወስኸሉ? ዋ፣ ይኣኽሎ ደኣ። ወስኸሉ ዋ። ግደፍ ግደፍ ይኣኽሎ ያኒ። ደሓን ደሓን ይኣኽሎ እዩ፣ ይኣኽሎ እዩ፣ ደሓን ይኣኽሎ። ኣይ ኢልካ? ካልኣይ ዓርኪ ኸ? ወረ ጓሶት እዮም። ደሓን ካልኣይ ዓርኪ ኸ? ክንደይ እዩ ዝናትካ? ዋ፣ እንታይ ሸውዓተ ጥራሕ? ክንደይ እዩ? ሸውዓተ። ደሓን ይኣኽሎ፣ ይኣኽሎ። ንስኻ ኸ? ክንደይ እታ? ሓሙሽተ? ኣይ፣ ምዃን ግዳ ደጓሰት እዮም፣ እሱ እኳ። ክንደየን ጠቕላላ፣ ክንደየን? ዋ። ኣያ፣ ቁፀረን እስኪ። እቲ ሓደ ሸውዓተ፣ ሓደ ሓሙሽተ፣ እቲ ሓደ ኸዓ 10። ቀዳማይ ዓርኪ 10 ከፊሉ። ንዓርኪ ርእሲ ከተረክቦ ኢኻ ንሰና እያ። ሕራይ፣ ዓርኪ ሕራይ። ርእሲ ዝባን መርዓት። ሕራይ። እምበኣር፣ ሕጂ መን እዩ ቀዳማይ ዓርኪ? ኣነ። ኣቦኻን ኣዴኻን ኣለዉ ድዮም? ኣለዉ። ሕራይ። እምበኣር፣ ንስኻ ቀዲምካ እታ ካልኣይ ዲኻ ንስኻ? እወ። ሳልሳይ ዓርኪ ንስኻ? እወ። ሕራይ። ሕጂ ስምዑ፣ እዛ መምርሒ ስምዕዋ። ኣብዚኣ ሰጋእ መጋእ ድበለ ሓደ መርዓት ኣይትወስድዋን ኢኹም። እዛ ዱላ ኸዓ ንዓኹም እያ፣ ርእይዋ። መርዓት ኣይትወፅን እያ። ድሕሪ ዘይዓረኽኩም ብግቡእ መርዓት ኣይትወፅን እያ። እዚ ሕጂ ኣብዚ ምእንታን ተዓዘብትና ዝኾነ ጋዝ ዝበሃል ዝተወለዐ ነይሩ እዩ። ምናልባት እሱ የለን፣ ከም ዘሎ ንቑፀሮ፣ ንተዓዘብትና ከም ዘሎ እታ ጋዝ ንቑፀራ። እወ፣ ኣብ ዝመፅእ እውን ንሕና ክንቅርብ ምዃንና በዚ ኣጋጣሚ እዚ ንሕብር። ምኽንያቱ ከምዚ ክብለኩም ዝፀናሕኩም ባህልና እናተምሃርናዮ ንኸይድ ስለ ዘለና፣ ንስኹም ትምህርና፣ ንሕና ድማ ዝጎደለ ክንምልእ ተዳሊና ኢና ዘለና። ኣብ ኔክስት እዛ ጎዲላ ዘላ ኣይክንርስዓን ኢና፣ ዝኸበርኩም ተዓዘብትና። ኦኬ፣ ሕራይ። ሕራይ፣ ሕራይ፣ ቀዳማይ ዓርኪ። ካልኣይ፣ ሳልሳይ ዓርኪ በለኻ። ሕራይ። መጀመርታ ሽማ ወለተ ብርሃን እያ ትበሃል። ሰሚዕካ ኣለኻ? መን ሽምካ? ዓብለል። ሕራይ ዓብለል። ዓርከትካ ዶ በጽሐትካ? በጽሐትኒ። ዓርከትካ ዶ በጽሐትካ? በጽሐትኒ። ዓርከትካ ዶ በጽሐትካ? በጽሐትኒ። ዓርከተይ ወለተ ብርሃን ኢልካ ቀጽል። ዓርከተይ በጽሐትኒ፣ ዓርከተይ ወለተ ብርሃን። ዓርከተይ በጽሐትኒ፣ ዓርከተይ ወለተ ብርሃን። ዓርከተይ በጽሐትኒ፣ ዓርከተይ ወለተ ብርሃን። ዓረኸ ኣይዓረኽኩን ከይብል ቃል ኪዳን ይኹነኒ። ቃል ኪዳን ኣብርሃምን ሳራን ዘዕረኸ የዕርኸኒ። ንፉዕ። ዋ፣ ፌታ፣ ጠቑዕሉ፣ ዋ፣ ኣተኸዕሉ። መን ሽምካ? ከላ እዚኣ ሽምካ መን እዩ? ወልደ ቀጽል ሕራይ። እዚ ስማዓንጡ ዝርግ ኢላ። ጆኻ። ዓርከትካ ዶ በጽሐትካ? በጽሐትኒ። ዓርከትካ ዶ በጽሐትካ? በጽሐትኒ። ዓርከትካ ዶ በጽሐትካ? በጽሐትኒ። ዓርከተይ ወለተ ብርሃን ኢልካ ቀጽል። ዓርከተይ በጽሐትና፣ ዓርከተይ ወለተ ብርሃን። ዓርከተይ በጽሐትና፣ ዓርከተይ ወለተ ብርሃን። ዓርከተይ በጽሐትና፣ ዓርከተይ ወለተ ብርሃን። ቃል ኪዳን፣ ቃል ኪዳን። ዋ። ዓሪኸ ኣይዓረኽኩን ከይብል፣ ኣጆኻ። ዓሪኸ ኣይዓረኽኩን ከይብል ቃል ኪዳን ትኹነኒ። ትኹነኒ። ቃል ኪዳን ኣብርሃም ሳራ ዝዓረኸ ኣዕረኸኒ። ኣጆኻ። መን ሽምካ ንስኻ? ኣብርሃለ። ኣብርሃለ። ንፉዕ። ሕራይ። ሓዝ በል። ዓርከትካ ዶ በጽሐትካ? በጽሐትኒ። ሳልሳይ ዓርኪ ኢኻ ንስኻ። እወ። ዓርከትካ ዶ በጽሐትካ? በጽሐትኒ። ዓርከትካ ዶ በጽሐትካ? በጽሐትኒ። ዓርከተይ ወለተ ብርሃን ኢልካ ቀጽል። ዓርከተይ በጽሐትና፣ ዓርከተይ ወለተ ብርሃን፣ ዓርከተይ በጽሐትና፣ ዓርከተይ ወለተ ብርሃን፣ እዚኣ ትሪኣ ኣለኻ፣ ስለቕ ኢኻ። ዓርከተይ ወለተ ብርሃን። ዓሪኸ ኣይዓረኽኩን ከይብል ቃል ኪዳን ትኹነኒ፣ ቃል ኪዳን ኣብርሃምን ሳራን ዘዕረኸ የዕርኸኒ። ዓወት! ንፉዓት፣ ንፉዓት፣ ንፉዓት። ንፉዓት እዮም ኣታ። ትብሎም ኣታ፣ ንፉዓት እዮም። ሓደ ኣጓሰድ ዝመስሉ። ትኽእሉ ኢኹም ሕጂ። ክፍትና ዶ እዚኣ? እዚኣ ናይ መርዓት እያ። ክፍትና ዶ ኣነ? እንካ፣ እዚኣ ናይ መርዓት እያ። እዛ ክገብራ ዝጸንሐ። ክፍትና ዶ? እዋ፣ ሰጋእ መጋእ ተልካ ግን እዛ ዱላ ኣላ፣ እዚኣ ኩሉ ግዜ እያ። ሓራይ። ኣጆኹም ተዓዘብቲ፣ ኣጆኹም። ኣጆኻ። ዓርከልኩም እየ። ኣብዚኣ ብላዕሊ ኢኻ ትገብር። ኣብዚኣ። ዓርከትካ ዶ በጽሐትካ? ዓርከተይ በጽሐትኒ። ዓርከትካ ዶ በጽሐትካ? ዓርከተይ በጽሐትኒ። ዓርከትካ ዶ በጽሐትካ? ዓርከተይ በጽሐትኒ። ዓርከተይ ወለተ ብርሃን ኢልካ ቀጽል። ዓርከተይ ወለተ ብርሃን በጽሐትኒ። ዓርከተይ በጽሐትኒ። ዓርከተይ ዝበጽሐትኒ፣ ዓርከተይ ወለተ ብርሃን። ዓርከተይ በጽሐትኒ፣ ዓርከተይ ወለተ ብርሃን። ዓርከተይ ዝበጽሐትኒ፣ ዓርከተይ ወለተ ብርሃን። ዓርከተይ ዝበጽሐትኒ፣ ዓርከተይ ወለተ ብርሃን። ዓሪኸ ኣይዓረኽኩን ክብል። ከይብል። ዓሪኸ ኣይዓረኽኩን ከይብል ቃል ኪዳን ይኹነኒ። ቃል ኪዳን ኣብርሃም ሳራን ዝዓረኹ የዕርኸኒ። ቃል ኪዳን ኣብርሃም ሳራን ዝዓረኹ የዕርኸኒ። ንፉዕ፣ ንፉዕ። ንፉዕ ኢልካ፣ ሓሽ ይበል። ዝኸበርኩም ተዓዘብትና፣ እቲ ጽቡቕ ነገሩ ኣይከፈልኩን ኣነ። መርዓትኩም ከተውጽኡ ትኽእሉ ኢኹም። መን እዩ ዘልዕል ኣብዚኣ? ዓርኪ ርእሲ እዩ። ዓርኪ ርእሲ። ኣዝዩ ሓያል ዝኾነ ባህሊ እዩ ዘለዎ። እወ፣ ፈተና እዩ። ዝኸበርኩም ተኸታተልትና፣ መቸም ባህሊ ክሳብ ክንደይ ሓያል፣ ክሳብ ክንደይ ንመጻኢ ኣርሒቖም ዝጥምቱ እዞም ኣቦታትና ኣቦሓጎታትና እዩ ዘርኢ። ምኽንያቱ መዚ ዘለናዮ ናይ ሕጂ ግዜ ክንርኢ ከለና፣ እዚ ዝነበረን ኣቱም ሰባት ኣየናይ ዘዋጸናስ ዕሙቕ ኣቢልና ንሕሰብ፣ ዕሙቕ ኣቢልና ንሕሰብ። ምኽንያቱ ኣብ ዝጸንሐ ክብርን ኣገባብን ትርጉም ዓርክን ብዝያዳ ኣነ ኣዝዩ ገሪምኒ። ስለቲ ዝሃብኩምና ዕሙቕ ዝበለ ኣፍልጦ ከኣኒ ብልቢ የመስግን። ከማ ንዓና ንኽዕሸና፣ እዚ ባህሊ እዚ ቀጻልነት ንክህልዎ ድማ ንዓኻትኩም ዕድመን ጥዕናን ሃበልና። ንዓና ንኽዕሸና። ኣሜን። እንዳተመላላእኻ እዩ። እወ። ሕጂ ኸኣ ቀጺልና ናብቲ ዓንተወይ ግድፍ ኣቢልና ካብ ዝነበርና ናይ ጨፈራ ክምለስ። ቅድሚኡ ግን ጎርዳዕ እንዳበልኩም እስከ። እወ። ጎርዳዕ እባ ብሎ። እስከ ስዋ ቅድሓሎም፣ ዝጎደለ ከይህሉ። ዝጎደለ ከይህሉ። ኣሎ፣ ኣሎ። ኣራይ። ንሕሸ፣ እታ ንሕሸ። ኣንበሳ ሕሸ። ኣሸ ጎዳይለ ለኹማይለ። ጎዳይለ። ኣሸ ጎዳይለ ለኹማይለ፣ ሸ ጎዳይለ። ኣሸ ጎዳይለ ለኹማይለ። ጎዳይለ። ኣሸ ጎዳይለ ለኹማይለ፣ ሸ ጎዳይለ። ኣንስቲ ሳለዋ ናብ ዓድና። ሸ ጎዳይለ። ጥራጥን መጎጎ ዘርስና። ሸ ጎዳይለ። ብዘይ ካራ ብዕራይ ዘኸስትና። ሸ ጎዳይለ። ብዘይ ሕማም ሰብኣይ ዘማስና። ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣሸ ጎዳይለ ለኹማይለ፣ ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ንዓና ኢላትኒ ጎቦ ጎቦ። ሸ ጎዳይለ። ቆልዓ መሲልዋ ኣራይ ኩቦ። ሸ ጎዳይለ። ንዓና ኢላትኒ ሑጻ ሑጻ። ሸ ጎዳይለ። ቆልዓ መሲልዋ ዘየርህጻ። ሸ ጎዳይለ። ንዓና ኢላትኒ ድንኩል ድንኩል። ሸ ጎዳይለ። ቆልዓ መሲልዋ ዘየንኩል። ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣሸ ጎዳይለ ለኹማይለ፣ ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣብ ማይ ጉንዲ ዘርኢ እያ ወይኒ። ሸ ጎዳይለ። ከይቅንጥባ ከይትውድኣኒ። ሸ ጎዳይለ። ኣረጊት ሰበይቲ ወዲኣታ። ሸ ጎዳይለ። ኣረጊት ሰበይቲ ታይ ምግባራ። ሸ ጎዳይለ። ሕቃቕ ድጉሪ ጌርካ ምድካራ። ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣሸ ጎዳይለ ለኹማይለ፣ ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣንስቲ ሳለዋ ዓዲ ዃላ። ሸ ጎዳይለ። ዓራተን ኣንጺፈን ንዓ ዝብላ። ሸ ጎዳይለ። ኣንስቲ ሳለዋ ናብ ማይ የልባ። ሸ ጎዳይለ። ጁባኻ ጓሕጒሐን ገንዘብ ሃባ። ሸ ጎዳይለ። ኣንስቲ ሳለዋ ዓዲ መርዒ። ሸ ጎዳይለ። እግርኻ ሓጺበን ሽንኩርሒት። ሸ ጎዳይለ። ኣሸ ጎዳይለ ለኹማይለ። ሸ ጎዳይለ። ኣሸ ጎዳይለ ለኹማይለ፣ ሸ ጎዳይለ። ሓሸጎዳይለ ለኹማይለ ኣንስትስ ኣለዋ መንደፈራ ኣብ ጉብጥሽ ኮይነን ዝዳፈራ ኣንስትስ ኣለዋ ናብ ሰንዓፈ ስገም ዝቐለበን ዘይተነፍየ ካሻ ዝመንጸበን ዝሓርፈፈ ሸጎዳይለ ሓሸጎዳይለ ለኹማይለ ሸጎዳይለ ሓሸጎዳይለ ለኹማይለ ሸጎዳይለ ሓሸጎዳይለ ለኹማይለ ሸጎዳይለ ኣንስትስ ኣለዋ ናብ ደርዓንቶ ሸጎዳይለ ጎበዝ መመሪፀን ንዓኡቶ ሸጎዳይለ ኣንስትስ ኣለዋ ዓደንጎዳ ሸጎዳይለ ንሰብኣይ ዝሃንቃ ዝጉድጉዳ ጎዳይለ ሓሸጎዳይለ ለኹማይለ ሸጎዳይለ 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 እንድዕልካ መሓዛ ተሊካ እንድዕልካ መሓዛ ተሊካ እንድዕልካ መሓዛ ተሊካ እንድዕልካ መሓዛ ተሊካ ዕንክሊለ መሓዛ ወዲ ሃይለ ዕንክሊለ መሓዛ ወዲ ሃይለ እንድዕልካ መሓዛ ተሊካ እንድዕልካ መሓዛ ተሊካ እንድዕልካ መሓዛ ተሊካ እንድዕልካ መሓዛ ተሊካ። እሞ ናብ ጨፈራና ንኺድ። ሕራይ፣ ጽቡቕ። እሞ ተዳሊኹም ዲኹም? ተዳሊና ኢና። እታ በትሪ ከዓ ዓንቶ ረኪብካ እዩ። ኣነ ንዓይ ክበኒ እየ ተጸብየ፣ ግን ኣይሃበንን። እወ፣ ኣብሪ ከይተብሉናሲ። እወ። በሉ፣ ምሕሸ፣ ምሕሸ፣ ምሕሸ። ኣንበሳ ሕሸ፣ ኣንበሳ ሕሸ፣ ኣንበሳ ሕሸ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ንዕስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ወርሒ ወፀት ጎቦ ተተርኢሳ። ስዮማየ። ጨፈራ ጣቂት እያ ፈውሳ ንዕስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ዋኽሳድ ዓንዲ ናይ ወገፈ። ስዮማየ። ዓይንኽዶ ስንኺ ሃሪፈ። ስዮማየ። ነገር ንእሸይ ተወሊፈ ንዕስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ገዛይ ዘሪኤ በርበረ። ስዮማየ። ሪኤ እምበር ኣይረኸብኩን ፍረ። ስዮማየ። ገዛይ ዘሪኤ ሽጉርቲ። ስዮማየ። ሪኤ እምበር ኣይረኸብኩን ሓንቲ። ስዮማየ። ወዲኣተን ኣረጊ ሰበይቲ ንዕስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። እዞም ኣቦይ ዓቢ ርእሲ ሙልጦ። ስዮማየ። ፈቐዱ ዝኸዱ ከም ወጦጦ። ስዮማየ። ስረግትር ናቲ ስረግትር። ስዮማየ። ሕማቕ ሰብኣይ ብኾፉ ዘውትር ንዕስዮማየ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ። ስዮማየ። ስዮማየ፣ ስዮማየ፣ ንዕስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ስዮማየ፣ ስዮማየ። ስዮማየ። እንታይ ለዮ ምህሮ ናይ እስካላ። ስዮማየ። ጣለይ ዘይሕሉ ብደንጎላ። ስዮማየ። ባይ ክሕንፍፎ ብዒበላ ንዕስዮማየ። ንዕስዮማየ፣ ስዮማየ። ስዮማየ። ንዕስዮማየ፣ ስዮማየ፣ ስዮማየ። ናብ ኣስመራ እንተበልኩ ሸነ። ስዮማየ። ድባርባ እንተበልኩ ሸነ። ስዮማየ። እንደፈራ እንተበልኩ። በልኩ ሸነን፣ ደቀምሓረ እንተ በልኩ ሸነን፣ መሲልዎ ሰብኣየን ዝኾነ፣ ሽኽ ኢለ ናብ ሰለፈ ሸነን። ስዮማየ፣ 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 ስዮማየ። ንዕ ስዮማየ፣ ስዮማየ፣ ስዮማየ። ንዕ ስዮማየ፣ ስዮማየ፣ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። ጽርግያ፣ ጽርግያ፣ መገዲ ጽርግያ። ስዮማየ። በዚ ዶ ሓሊፋ ቀያሕያ። ስዮማየ። ወሓሊፋ ናትካ ድያ። ስዮማየ። ምናተይ ጽባሕ ናይ ሰብኣያ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። እንስሳ ኣለዋ ዓዲ ገብሩ። ስዮማየ። ኣብ ጉድጓድ ዝውዕላ ከም ወኻሩ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። እንስሳ ኣለዋ ዓዲ ተኽላይ። ስዮማየ። ዓራተን ኣንጺፈን ዝብላ ተላይ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። እንስሳ ኣለዋ ዓዲ ሙሳ። ስዮማየ። ሰብኣይ ሪኤን ኣዝየን ዝሕጎሳ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። እንስሳ ኣለዋ ዓዲ ቀንጺ። ስዮማየ። ዘረበአን ብዘይ ማልላጺ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። እንስሳ ኣለዋ ዓዲ ቀንጺ። ስዮማየ። ዘረበአን ብዘይ ማይ ዝላጺ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። እንስሳ ኣለዋ ዓዲ ሰጉዶ። ስዮማየ። እንስሳ ኣለዋ ዓዲ ሰጉዶ። ስዮማየ። ጸሓይ ዝውዕላ ከም ጉድጉዶ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። እንስሳ ኣለዋ ናብ ጽልማ። ስዮማየ። እግርኻ ሓጺበን ዝሳለማ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። ኣዋልድ ኣለዋ ናብ ኣስመራ። ስዮማየ። ትምህርቲ ኢለን ሲነማ ዝውዕላ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። ቆጽሊ ጊንዳዕ ናቲ ቆጽሊ ጊንዳዕ። ስዮማየ። ሓድጎ እምበር ዘረባ ደውዳ ንዕ ስዮማየ። ንዕ ስዮማየ፣ ስዮማየ። ስዮማየ። ንዕ ስዮማየ፣ ስዮማየ፣ ስዮማየ። ዕንክሊለ መሓዛ ወዲ ሃይለ። ዕንክሊለ መሓዛ ወዲ ሃይለ። እንድዕልኪ መሓዛ ተሊኪ። እንድዕልኪ መሓዛ ተሊኪ። ዕንክሊለ መሓዛ ወዲ ሃይለ። ዕንክሊለ መሓዛ ወዲ ሃይለ። እንድዕልኪ መሓዛ ተሊኪ። እንድዕልኪ መሓዛ ተሊኪ። እንድዕልኪ መሓዛ ተሊኪ። እንድዕልኪ መሓዛ ተሊኪ። ዓባቕ ማንቲለ። ኣይትልገምኒ። ሳንድያ። ኣይትልገምኒ። ዓባቕ ማንቲለ። ኣይትልገምኒ። ዓይኒ ሳንድያ። ኣይትልገምኒ። ዓባቕ ማንቲለ። ኣይትልገምኒ። ዓይኒ ሳንድያ። ኣይትልገምኒ። ላሰተኹም ስዋ ዝጎደለ ክህሉ ላዩ ስዋ ሰቲለኹም ዶ? ሕራይ። እንታይ ክሓተካ ደልየ ወዲ ወይኒ? መርሓባ። ጽቡቕ ኣቀራርባ እያ ተቕርበልና ጸኒሕኻ። ጽቡቕ ሃብኩም። ሕራይ። ኪኖ እቲ ዝነበረ ማለተይሲ መበገሲ ዝኾነ ኣለዎ እንዲ ናይዚ ክትብሎ ዝጸናሓ ጨፈራ ገለ። እወ። ናትካ ዝወሰኽካዮ ኣሎ ዶ? ናትካ ማለት ካበይ ዝመፅእ እዚ ኩሉ? ፅቡቕ። እንታይ እዩ ኩሉ ግዜ መሃዝነት እንድዩ። ሕጂ እዚ ኣብዚ ስዮማይ ክብሎ ዝፀናሕኩ ኩሉ ብሁል እዩ። እወ። ኣብታ ቀዲመ እተን በዓል ፋና፣ እዘን በዓል ፋና ከዕብዳና ኢለን ከዕብዳና ዝበልክዎ ግን እቲ ዝበዝሕ ፈጠራ ባዕለይ ዝፈጠርክዎ ዝመሃዝክዎ እዩ። ሕጂ ከምኡ እዩ ማለት ሲ ገለ ገለ ዝወሰኩሉ ኣሎ። ገለ ሕጂ ንኣብነት ኣንስቲ ኣለዋ ኣብ ዓድና ብክእለተን ናብራ ዘሰስና፣ ብጥራጥን መጎጎ ዘርስና። ሕጂ እቲ ብጥራጥን መጎጎ ዘርስና ይበሃል እዩ። ከም ሰብኡት ብደወን ሸና ከዓ ወሲኸሉ ማለት እዩ። ሕጂ ቁርብተይሲ መለሳታት ገለ ትገብረሉ ማለት እዩ። እወ፣ ሕጂ ከምኡ ንክትገብር ዝድረቐካ እንታይ? ንኣብነት ሕጂ ሲ ፋና እንተ ኢልካ ሕጂ ንኣብነት ሽምሲ ኣብቲ ገዛ ፋና ትበሃል ሰብ ስለ ትርኢ ዲኻ ወላሲ ሓሲብካዮ ስለ ትመጽእ ኢኻ? እሱ እኳ እቲ ዘን በዓል ፋና ሲ ሓደ ካብቲ ብሂላት እዩ፣ ካብቲ ዝጸንሐ እዩ። እቲ ዜማ ኩሉ ናይቲ ሕብረተሰብ እዩ። ግን ንዓኻ ከም ጥዕመካን ወይ ከምቲ ዝመስለካን ከዓ ናትካ ፈጠራ ትውስኽ ማለት እዩ። ግድነት ኣይኮነን። ሕጂ ኩሉ እስኻሲ ከምዚ ማሳ ዓይነት እዩ። ጨፈራ እውን ከምኡ ማለት እዩ። ናትካሲ ብዙሕ ዓይነት ሕጂ ኣብዚ መፅናዕቲ ዝገብሩ ኣብዚ ናይ ጨፈራታት ናይዚ ባህላዊ ደርፍታት ወይ እንታይ ይበሃል ነይሩ እዚ ናይ ዒደረ ምስኡ ዝተኣሳሰረ በዓል ኣብርሃም መሓር ጠዊል መፅናዕቲ ገይሮም ኣለዉ። ሕጂ ብዙሕ እዩ ብናይ ከባቢኡ ጨፈራታት ኣዝዩ ኣዝዩ ብዙሕ እዩ። ሕጂ ነናይ ከባቢኡ ከዓ ይፈላለዩ ማለት እዩ። ግን ግድነት ኣይኮነን በቲ ብሂላ ጥራሕ ክትኸይድ፣ ናትካ ፈጠራ ከዓ ትውስኽ ማለት እዩ። ዝኸበርኩም ተዓዘብትና ከምዚ ትርእይዎ ዘለኹም ወዲ ወይኒ ንሎሚ ዳ ኣብዚ ናይ ጨፈራ ሕፅር ኣቢልና እምበር ከመይ ዝበለ ማሰና ኢኻ። ብዛዕባ ማሰ ኸዓ ሓደ መዓልቲ መፂኻ ኣብዚ ስቱድዮና ዘለካ ተመክሮ ክተዕልለና ከዓኒ በዚ ኣጋጣሚ እዚ ክሕብረካ ይፈቱ። ፅቡቅ እዩ። ጥራሕ ዓድሙን እምበር ኣብ ድልው እየ። በቃ። ኣብርሃም ቅብኣቱ ብርሃም ዓርከይ እውን ማሰኛ እዩ። ብሓደ ኢና ዘለና። እሞ ፅቡቅ። ከምዚኣ ሎሚ ውዕልና ዘለና ብዛዕባ ጨፈራሲ ኣብ ዝመፅእ ክፋል ከዓ ብዛዕባ ማሰ ክንራኸብ ኢና ማለት እዩ። ግድን ግድን። እወ። ግን ሓደራኹም ሽዑ ግን ነዛ ህድሞና ነባሪት ትኸውን ከመይ ዝኣመሰለት ማሰ ሒዝኩምለይ ትመፁ። ጠዋሊ። ብጣዕሚ። ኣብታ ካልእ ትርክብና። ፀገም እወ። ንህድሞና ነባሪት። ተሓጉሽና ንመውት እምበር። ተሓጉሽ። ከምዚ ወዲ ወይኒ ክብሎ ዝፀንሐ ኣብርሃም ከ ከመይ ኢኻ ብፈጠራ ናይዚ ክበሃል ዝፀንሐ እዚ ናይ ጨፈራ ዝነበረ ነይሩ እንድዩ ኣብ ምውሳኽ ኣብ ምምላእ ሓፈሻዊ? ግደፍ ዶ እዚ ከም ስርዓት ጨፈራ ወይ ከዓ ማሰ ወይ ዝኾነ ነገር እኮ ከምዚ ካብ ወለዶ እውን ይውረስ እዩ። ሕጂ ግደፍ ዶ ኣሊካ ወለዶ ሲ ኣነ ሕጂ ወለደይ ማለት እዩ፣ ኣብ ዓሌተይ ማለት እዩ ብዙሓት ማሰኛታት ኣለዉ። ሓድሽ ባህታ ዝበሃል ኣሎ ከባቢ ዓዲ ቀይሕ እዩ፣ ቀንዲ እንዳቦይ ዓዲ ቀይሕ እዩ፣ ከባቢ ሓዋፁ ዝበሃል ዓዲ እዩ ማለት እዩ። ስለዚ ሕጂ ኣብኡ እቲ ዓዲ ኣቦይ ኣብኡ ሕጂ ምናልባት ኣነ ምስቲ ዘለኽዎ ኣብ ከባቢ ዓዲ ኳላ ክብለካ ፀኒሐ ዓንተወይ ኣተዓባብያ እምበር ብዙሓት ሓወቦታተይ ንኣብነት ኣብ በዓል ተመልሶ ቀለተሲ ካብቶም ናህና ዓሌት ሸውዓተ ወለዶ እዩ። ማሰኛ ድዮም? ማሰኛ ወ ተመልሶ ቀለተ ወ ማሰኛ እዩ ካብ ናህና እዩ ማለት። ሕጂ ተማሂርካ ከማን ኢኻ ትሕዞ እቲ ሞያ ማለት እዩ። ስለዚ ሕጂ እቲ ግጥሚ ክበሃል ዝፀንሐ ሲ ንኣብነት ከም ዘሎ ብጥሪኡ ዘይኮንካ ክትቆርቦስ ስለምንታይ ዓሻ ዝተኸሎስ ለባም ዘይነቕሎ ዝበሃል ኣሎ። ማለት ሕጂ እቶም ቀዳሞሲ ንገለ ነቲ ሕማቕ ኢልና ንዛረበሉስ ከም ዘለዎ ዘይኮነ ክቕፅል እቶም ዝመፁ ለባማት ንብሎም ዘለና ወይ ከዓ ክኢላታት ንዑ ኣመሓይሾም እዮም ኣቕሪቦሞ ኣብዚ ባህሊ ማለት እዩ። እዚ ባህሊ ክበሃል ከሎ ባሕሪ እዩ፣ ቀሊል ኣይኮነን። ስለዚ ሕጂ እቲ ግጥሚ ፈጠራታት እኳ ማለት ብዙሕ ኣይኮንኩን፣ ግን ኣብቲ ዝኣተኽዎ ተሒዝየ ግን ደሓን እዩ። ኣይሰዓብክዎን ከዓ ብዝያዳ ከዓ ምስዓብ እዩ ዘድሊ። ብዝያዳ ኣሰር ወዲ ወይኒ እንተስዒበ ከዓ ኣነ ከምዘይሓምቕ እየ ዝፈልጥ። ስለዚ ናይ ብሓቂ እዚ ኣብ ምልእ ከብለሉ እዚ ከምዘይሓምቕ እኳ ኣነ ኣይጠራጠርን እየ። ግን እንታይ ኣሎ መስለካ ሲ ቁርብተይ ኣብቲ ቅድሚኦም ቁርብተይ ስጉም ስለ ዘበልኩስ የላማምዶም ይምህሮም እሞ ተመሊሶም ይጎጥዩኒ ከምዚ ናይ ግሬ። ሕጂ ከይጎጥየኒ ከዓ ይፈርሕ እየ። እሳ ከዓ ኣላ። ከመይ እዛ ናይ ገሬ ድያ? ኦይ ናይ ገሬ ኣይዝረቦን እዩ። ኣብ ቴሌቪዥን ዶ ክትሪኦ ይቀንኻን ኢኻ? ገሬ። ግሬ ዝበሃል ሓደ ማይ ድመልእ ደልሚ ዝመስል ከብዱ ኣሎ እሞ ኣቢልኒ። በል ገሬ። ገሬ ዝበሃል ኣሎ። እሞ ኣቢልኒ እዩ፣ እንታይ ገዲፍለይ? ጽቡቕ። ከምዚ ትሪእዎ ዘለኹም እዚ ባህልና ክሳዕ ክንደይ ጥዑምን ምቁርን ምዃኑ፣ ክብሪ ምበሃል፣ ኣነ ባ ንዓኻ ክመስል፣ ንስኻ ባ ንዓይ ምሰል፣ ኣነ ባ ክምህረካ፣ እንዳተወዳደርና ደይኮናስ እንዳተመላላእና ከም ንኸይድ እዩ ክምህርና ጸኒሖም። ኣዚና ኢና ነመስግነኩም። እንተ ገሬ ግን ደሓን ሕሙቕ ድየ? ትኽእሎ ድየ? መዓልቲ ኣላቶ ደሓን፣ እወ። መዓልትኻ ተጸበ። ናቱ መዓልቲ ኣላ፣ ናተይ መዓልትኻ ኣላ። ግን ደሓን ምርዳእ ክኸውን ይኽእል እዩ። ኣብ ጎነይ ኮንካ ክትዘርየለይ ማለት ድዩ? ኣብ ጎነይ ኮንካ ክትዘርየለይ? ክሪኦ እባ መቕድም ሳይዙ። ሕዚ ምስ ርኢኻዮስ ትበርር ኢኻ። እሞ ደሓን እዛ ኩላ እዛ ጀምዓ ከላ ብጻያ እምበር። እሞ ናብታ ዓንቶይ መርዓት ከመይ ጌርና ከም ንወስዳ ገለ ኣርእኹምና። ሕጂ ኸኣ ነቲ ኣብ እንዳ ሕጽኖት ዝጻወት ጸወታታት ኪኖ እዚ ጨፈራሲ ብዙሕ ዓይነት ትጠቕሰሉ ነርካ ዓንቶይ እሞ። እወ። ገለ ካብኡ ሓንትስ ኣብዚኣ ኸኣ ሕጂ ክንጻወት። ራይ ጽቡቕ። መጀመርያ መርዓት እንድያ ትጅምር። መርዓት እሞ ድረስ ምዕሩኽ። ምዕሩኽ ጀምርዎ። መርዓት ኣላ እንድያ ኣብዚ። እወ። ሕጂ እዚኣ ከም ንእዲ ዓራት እኳ ኣይነበረን፣ ንእዲ እዩ። እወ። ብሓመድ ተሰርሐ ብጭቃ እዩ ማለት፣ ናይ ቀደም ባህሊ ማለት እዩ። ሕጂ እዚኣ ኣብ ማእኸል ንእዲ ከም ዘላ ንሕሰባ። መርዓዊ ኣሎ ጎና፣ ኣዕሩኽ ኣለዉ፣ ካልእ ክጻወት ዝመጹ ከኣኒ ኣለዉ ተወሰኽቲ ማለት እዩ። እወ። ስለዚ ሕጂ እቲ ካልእ በዚ ድኳታት ጌርካ ወይ ከዓ ብቆርበት ተሰርሐ መናብር ገይሮም ኮፍ ይብሉ ማለት እዩ። እቲ መናብር ካብ ቀደም ዝጸንሐ ብቆርበት ተሰርሐ ብዕንጨቲ ማለት እዩ። እወ። ሕጂ ከምኡ ንሕሰቦ ነዚ ቀሪብካ እታ ኣደራራስ መጀመርታ መርዓት እያ ትደርስ ፈለማ ማለት እዩ። መርዓት ትደርስ ሽዑ ትህረም። ዓርኪ ርእሲ እዞም ንብሎም ዘለና ሰለስተ ዓርኪ እውን ናታ ተኸላኸልቲ እዮም። እዚ ክንዲ ገለ ዝኾኑ ኢድ ዝመጽእ ዘሎ ናይ ዝተፈላለዩ ሰባት ሲ ልክዕ ዓርኪ ርእሲ ከምዚኣ ይገብሩ ሒቋ ይቕበለላ ማለት እዩ። ከምዚ ይሃርም። እወ፣ ዶ ኣይተሰይዋ እባ ኢሉ ዓርኪ ርእሲ እቶም ኣዕሩኽ ይከላኸሉላ ንመርዓት ማለት እዩ። እዚ መን እዩ? የዕውንዋ እዮም ከዓ ነዛ መርዓት ከ። ኣነ ንዓይ በልኒ፣ ኣነ፣ ኣነ ይብልዋ ማለት እዩ። ከዕውንዋ ማለት እዩ። ዘይሃረመ ከለስ፣ ዋላ ሃሪሙ ከሎ እውን ንዓይ በል፣ ንሳ ከዓ ኣነ ሃሪሙ ከሎ፣ እሱ ይኮነን ምእንታን ክትብል ናብ ካልእ ትኸይድ፣ ንሳ ትሸክዕ ማለት እዩ። ስለዚ ከምዚ እዩ እቲ ካልእ መርዓት እንታይ ነይሩ መስለካ ክምልኣልካ? መርዓዊ ይሃርማ። እወ። ምእንታን ንስኻ ከይትብሎ ንኻልእ ተብል። እሱ ኸዓ ደጋጊሙ ይሃርማ። እወ። ድሕሪ ክንደይ ንስኻ ኢኻ ዘይኮነ ሕጂ ብኽዳኑ እያ ከምዚኣ ትንክፍ ኣቢላ ትውጥጦ ማለት እዩ። ማዕረ ክንደይ እቲ ሕፍረት ነይሩሲ፣ ክሳብ ከምኡ እውን ነይሩ እዩ። ሽምን ምጽዋዕስ ከቢድ እዩ ነይሩ። እወ፣ ሽሙ ኸዓ ግድፎ። ሽም ምጽዋዕ ንስኻ ትብሎ ከላ። እወ። ንስኻ። ሕጂ ከምዚ መን ንስኻ? ንስኻ። እዋ፣ እንታይ ንስኻ? ጎይታይ በሊ። ጎይታይ ኩስቶ ኢልኪ ጸውዕዮ ክደርስ። ተዘየለ እስኺ ክትደግሚ ኢኺ ትበሃል መርዓት ማለት እዩ። ተዘይላቶ ከምኡ ትደግም ማለት እዩ። እሞ እንታይ እያ? ሸደዶ ንጻወቶ ዋላ ኣደራራስ? ኣደራራስ። ኣደራራስ፣ ኣደራራስ። ዋ፣ ሃየ እሞ መርዓት ድረሲ። ዋ። ዋ፣ መርዓት። ዋ። መርዓት እያ ትደርስ፣ ዋ። ኣነ ዶ ክጅምራ እሞ? ደሓን፣ ደሓን። ኖ፣ ኖ፣ ኖ። መርዓት ከመይ ጌርካ ተድርሳ? ኖ፣ ኖ። ግደፍ፣ ግደፍ። ጉቡእ መርዓት እያ ትደርስ። ረቑና? ሕጊ እዩ፣ ሕጊ እዩ። ደሓን፣ ኖ፣ ኖ፣ ሕጊ እዩ። እዚ ሕጊ መርዓት ተጸሊዋ ስለ ዝቐነ፣ ኣነ ዓርኪ ባዕለይ ክሓልፈለይ። ኖ፣ ኖ። ኣይኮኑን እዩ፣ ዋ። መርዓት እያ። ዋ። ኣይፋሉን። ዋ። ከምኡ እዩ ትጋ? ኖ፣ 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 ዋ፣ መርዓት እያ፣ መርዓት ጀምር። ሰላም በይተይ። ድረሳ ደኣ። ቀስ ኣቢልኩም ከይትሃስይዋ። እተው እያ ደኣ። ኣይኮነን፣ ኣይኮነን። ዋይ። ቀሪብኪ ነርኪ። ቀሪብኪ፣ ቀሪብኪ። ኣነ። ዋይ። ቤተይ ኣጆኹም እባ? ቤተይ፣ ኣስተውዕል ኣባ። ኣነ፣ ኣነ፣ ኣነ። በዚ ኣይራኽን እንዲዮ። በዚ ኣለኹ። ኣነ። መርዓዊ ኣይሕግዛን ኣብዚ ማለት እዩ። ንዝኹላ ተደከረሲ። ሕሹኽ ኣይብላ ገለ። ዘይፈለጠ? እስከ ንዓይ በልኒ። ኣብኣ ደኣ ክትሓድር እያ። ኣብኣ ክትሓድር ኢኺ። ሕጂ ደኣ ንዓይ በልኒ እምበር፣ ኣነ እንደ ተሪፈኪ። ኣብኣ ደኣ። ኣታ እሞ ትሓድር እያ፣ ትሓድር እያ። ዋ። ሕጂ ተዋስኦ። ዋ፣ ከምኡ ከም ዝበሃል የለን። ከም ዝበሃል የለን። ኣነ ዋሓሳ። ኣይከውን እዩ፣ ዋ። ኣታ ኣይወሓሳ። ማእከለ ተዋሓሳ፣ ተዋሓሳ። ምንም ኣንተ ክትውዕል ኮይና። ኣታ ዕምቶ፣ ዕምቶ፣ ዕምቶ። ዕምቶ ዳ። እዚኣ ሲ፣ ኤክተር። ና። ያላ፣ ያላ፣ ኤ! ኣታ! ውይ፣ ኣታ ሃሴሞ ታ። ዋ! ሃሴሞ ያ። ክንደይ እንዳ ሳይዙ? ዋ፣ እንድሕያ። ናጎ። ዋይ። ገና ታሪ ነይረ። ኢልካ፣ ናብ ናጎ እንዳበልክ። ያላ፣ ያላ። ፓው። ኣነ ዝፈልጥ እየ ሕጂ። ወይ ዝወዲ። መቕጻዕ። ጎይታይ። ደረዚ ጎይታ። ተደሪስና። ኣውሎም ጎይታይ ማዕረይ። ኣውሎም። ዋ፣ እንታይ ወዲ? ዓርኪ ደርሰልና ይኽእል ድዩ? ከመይ? ንዕዳ ፈትንዎ። ዋ። ፈትንዎ ዳ። ግድን እያ። እዋ። እዚኣ ሲ ሕነ ዘለዎ ሰብ እዩ። ወዲ ወይን። ኣይስን። ኣታ፣ ኣታ፣ ኣታ። ላላ፣ ብገጹ እኳ ፍሉጥ እዩ ሃራሚ። ዓርከይ። ተጋገሙ። ኣቡ ዳ። ዋይ፣ ንዑ ዳ። ንዕባ ኣብ ሰለስተ። ብኢዱ ተፈለጥካዮ እምበር ብገጹ ናብዚ ዓብሰልካ። እንታይ እዩ ወደይ? ኣይተኻዕ። ዓርከይ ተመልሰ ዝሓቆኻ? ሕጂ እያ እታ ሕነ ትበሃል። ዋ፣ ዋ። እተው፣ ኣብኣ ዳ። ኣይዞረና። ሸቃ ኢልኩም ትሕስቡ። ኣያንን፣ ተዋ። እተው። እተው ዋዳ። መርዓዊ። የስ! መርዓዊ፣ መርዓዊ። እሱ፣ እሱ። ያላ፣ ያላ፣ በሎ፣ በሎ። ኣታ ዘነ። ና፣ ግደፍ። ዮናታን እቶ። ምስክር የለን። እቶ። ካብ ክልቴኹም ሓደ እዮም ዘጸበልኩም እዮም። ጎይታይ ነምዚ። በቃ፣ ንዓ በዚ፣ ንዓ በዚ። በዚ ምጻእ፣ በዚ። በዚ ንዓ ሕለፉ። በዚ ንዓ፣ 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 ንዓ። ድኒ ቀረብ። ሓደ። እዋይ። ዝኸበርኩም ተኸታተልቲ፣ መቸም እዚ ኣዳራራስ እዚ ገለ ኣዘኪርኩም ክኸውን ተስፋ እገብር። ክንደይ ሰባት ትኾኑ ብኸምዚኣ ዝተጻወትኩም? ምሳኹም ዝጻወቱ ዝነበሩ መተዓብይትኹም፣ መደራርዕትኹም፣ መዳስቕትኹም ትዝክርዎም ትኾኑ። ዋይ፣ ብፍላይ እቲ ሓደ ሳሲካ ይመስለኒ፣ ከመይ ገይሩ ርእየኒ ኣሎ። እዋይ፣ ኣብዚ ኣተሃራርማ ሚዛን ኣለዎ ድዩ? ማለትሲ፣ ሕቕ ገለ ክብሩ ጸኒሖም እዋ፣ ንጎይታ ዝኣክል ሲ። ኣየርእየና እባ ገለ ምስ ንእዲ ክሳብ ክትጣበቕ ትደሊ ገይሮም ሃርሙኻ። እባ፣ እሞ እዋ፣ ዋላ ንመርዓት እውን ከምኡ ነይሩ እዩ። ቀትርስ ኣይትበድሎን? ቀትሪ ተበዲልካዮም ሲ ምሸት ኣብኣ ተራኸባ ኣብኣ። ደሓን። እዋ። ተኸሰሩ ለቐምቲ። ነይሩ እዩ። ድረስ እባ ዝሓወይ። ቀርብ ዳ። ረዳ፣ ዋ፣ ኣታ እዚ ዓይኒ፣ ኖ፣ ኖ፣ ዓይኒ ይርእኒ ደሎ፣ ዓምትዎ። ዋ። በቃ። እዋይ፣ ኣይርእየና። ኣይ፣ እሱስ ይኮን። ዓውዳ። እሱ ይኮን። ያ፣ ነግረካ ኢና። ብተርኩም እያ። ናተይ ምስኪን እያ። ኣይኮነስ፣ ኣይኮነስ፣ ኣይኮነስ። እዋ፣ ዓምት ወዳ፣ ዓምት ወዳ። ዓመት፣ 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 ዓመት። ክልቴኹም እያ። ሓደ ኣምፅእ መሓዝ። ንሱ ዓብለ። ድርብሽ። ኣራዳ። ከምዛ ናተይ ክልተ ክልተ። እሞ ኣብኣ ከለና ከዓ ሸደድ ንፃወት። እዋ፣ ሕጂ ሸደድ ደውድቓ ክቐርቀር እዩ። እዋ። ሸደድ ሕጂ ኣካል ፀወታ ናይ እንዳ መርዓውቲ እያ። እዚኣ ሸደድ ትበሃል። እታ ሸደድ እኳ ናታ ስልምቲ እያ፣ ብከምዚ ብናታ ኣፀራርባ ክሳይ ኣለዋ። ከምዚ ሕጂ ግን ንምርኣይ ክኾነና ኢና እዚ ጌርናዮ ዘለና። ግን ፀወታ ናይ እንዳ መርዓውቲ ሸደድ፣ ሸደድ ከዓ ደውደቓ ይቕርቀር ማለት እዩ። ሕጂ እዚኣ ብመን እያ ትጅመር? ባይ? ብመርዓዊ ክንጅምራ ኢና። መርዓዊ ንመርዓት እዩ ዝበሃል። መርዓዊ ንመርዓት ክህባ እዩ። እዋ። ከምኣ እንዳለት ከዓ ክዘውዳ መርዓዊ ሃቦ። ሽዑ ዘውደቓ? እዋ። መርዓዊ ሃቦ። ዘውደቐ። እዋ። ሽዑ ዘውደቐ፣ ኣብ ዝወደቐ ትቕርቀር። እዋ። ኣረ። ኣብዚ ስቕ ኢሉ ድዩ ዝህባ ወላ ዝበሃል ነገራት ኣሎ? ዋዕለት ሓደረት፣ ዋዕለት ሓደረት ኢልካ ትበሃል። ዋዕለት ሓደረት፣ ዋዕለት ሓደረት ኢልካ ትበሃል። ያ፣ ያ። ዋዕለት ሓደረት፣ ዋዕለት ሓደረት፣ ጥዑይ ገር ክትቐበል እያ። ሳኸ ዋዕላ ሓደረ ዳ ክትብሎ? ዋዕለት ሓደረት። ስቕ ኢላ ትዋ ወላ ክትብል ኣለዋ? ዋዕለት ሓደረት እምበር ትብል። ዋዕለት ሓደረት፣ ዋዕለት ሓደረት። ዋዕለት ሓደረት፣ ዋዕለት ሓደረት፣ ዋዕለት ሓደረት፣ ዋዕለት ሓደረት፣ ዋዕለት ሓደረት፣ ዋዕለት ሓደረት። ዋዕለት ሓደረት፣ ዋዕለት ሓደረት። ቆርቁርዋ ሕጂ። ኣውዲቓታ። ኣውዲቓታ። ቆርቁርዋ። በለው፣ ቆርቁርዋ። ዋዕ። በዚኣ ጠረራ፣ በዚኣ፣ በዚኣ ገይሩ። ንዓይደ ትብለኒ። ፈልጥዋ ዶ ታገባ? ሕጂ እዚ ኣካል ናይ ሕፅኖት ኮይኑ፣ እታ ዘውደቐታ ሕጂ ክትቕርቀር እያ። እቶም ኣባፅሒ ከዓ ንዓይዶ ትብለኒ ትኸውን፣ ዋዕ፣ ንዓይዶ ትብለኒ እዮም ዝብሉ ዘለዉ። ብሃረርታ ፅበዩ ኣለዉ። ሕጂ ንመን ከም ትብል ግን ካብ ኣፋ ክንሰምዖ ኢና። ቀርቅራ። እንታይ እያ ክትብል? መን ሰብኣይኪ? መን ሕፁይኪ? እወ። እንተዘይላ ኣብኣ ትስሕና። ቀርቅራ እባ ወይለይ። እንድሕር ዘይብላ ክዳ? ትቕርቀር። እወ፣ ግድን። ትመርፅ ማለት እዩ። እሞ ቅስም ኣብላ በልዎ። ኢዳ መውርር ኣብለና። እወ። ወርውር፣ እወ። እወ። መን ሕፁይኪ? መን ሕፁይኪ? ኣጆኺ። ሕፁይኪ መን እዩ? እዋ፣ ኣብኣ ሓደ እንድሕር ዘይብሉ ኮንኩ ክስቶ በቃ፣ ትብል። ቀርቅራ። ሕጂ ምረፂ እኮ። ኣፍክሽካላ ኣለኻ። መን ሕፁይኪ? ኣትረላ። እዋ፣ ኣትራ፣ ኣትራ። ኣትረላ። እዋ፣ ኣፍክሽካያ ኣለኻ። ኦ፣ ጅማ፣ ጅማ። ዋዕ፣ ዋዕ። ኣታ። ኣታ፣ ኣታ። ዋዕ። መን ሕፁይኪ? ኣትነግርካ ማለት እዩ። ዋ፣ ከምኡ ዝበሃል እሞ ይትወፅያን ኢኺ። ሓደ በሊ። መን? መን እዩ? እንታይ ዋላ? ክስቶ እንደበልችኺ። ክስቶ በሊ። ወላ ብዙ ንገር የና። ዋ። እወ፣ ሕጂ፣ ቀልጢፋ ክስቶ ተዘይላ፣ ኢዳ ሕርር ክሳዕ ትብል ብኸምዚ ነይሩ እቲ፣ ሰነድ ኣጋጣሚ ንእግረ መገድኻ ሲ ፈሊጥካ ኣለኻ። ንመን ፈትያላ ሲ? ንመን ፈትያላ ሲ? እወ። ፈሊጥካ ኣለኻ ማለት እዩ። እቲ፣ ኣብታ ታለክ ዲ ስኽረ። እ? ዋይ፣ ጥዒት ኸዓ ትመስል። ዓብለል ዲዚ ኣየር ዘሎ። ሕጂ እዚ ሓደ ምንታና ተኣሸልሻ ከይኮንሲ፣ እዚኣ ከም ናይ ኣብነት ወይ ናታ መጀመርታ ተረኣያላ ነገር ትረአ ኣላ። ሕጂ ምስዚ ኸኣ ኣሎ ዝኸይድ መርዓትሲ፣ ኣዝያ ኣብዚ ንዓኣ ዘዘናግዕዋ፣ ንዓኣ መንእሰያት ኣዋልድ ኹና ኣወዳት ኣለዉ። ኣዝዮም ዝሕርቕዋ ኸኣ ኣወዳት ከኣ ኣለዉ። ኣዝዮም ንዓኣ ዓየ፣ ጋባ፣ መጥሖ ዝበሃል ናይ ፍርያት ናይ ኣግራብ ከኣኒ ሒዞምላ ዝመጹ ኣለዉ። ኣዝያ እያ ትድሰት ንዕኦም ክትርኢ ከላ። ነዞም ኣዝያ ትጸልኦም ከኣኒ ክትርኢ ከላ ኣዝያ ትሓርቕ ማለት እዩ። ንሳቶም እንታይ እዮም ዝብሉ? ኣክንዲ መጥሖን ጋባን ዓየን ሒዞም ክንዲ ዝመጹሲ ኣራንሽን ሽጉርትን ምዘነልና እዮም ዝብልዎ ነቲ መርዓዊ ማለት እዩ። እዚ መርዓዊ ከኣኒ ንዓኣ፣ ሒዙ ኣብ ናታ ደረታ ሒዙ ማለት እዩ። ልክዕ ሓደ ክልተ እንዳበለ ብኺኖ ይቦም ማለት እዩ። ነዞም ዝብሉ ዘለዉ ሽጉርቲ ሃበና፣ ኮሚደረ ዝብሉ ዘለዉ ንዓኣቶም ብዝያዳ ብግብሪ ከነርእያ እንዲና። ንዓኣቶም፣ ንሱ ይቦም። እንተዘይሂብዎም ከኣኒ እዚ መርዓዊ እዚ ኣዝዩ ፈራሕ እዩ ማለት እዩ። ኣብ ሰበይቱስ ዘለዎ ብቕዓት ብድፍረት ንሰበይቱ ክቐርባ ከም ዘይክእል፣ ፈራሕ ስለ ዝኾነ፣ ክላእ፣ እንዳ ክትከደሉ ደኣ፣ እንዳ ወዲ ክስቶ ደኣ፣ እንዳ ክስቶ ኢና ንኸይድ ኢሎም ነዚ መርዓዊ ዝፈራሕ ዳርጋ ተጻወቱ እውን ኣይመጽዎን እዮም። ድሕሪ ቀባጽ ተኾይኑ እቲ መርዓዊ እዩ ናብቲ እንዳ መርዓውቲ። እታ መርዓት ከኣ ዝያዳ ምስ ኩሉ ትጓነጽ ተኾይና ጽቡቕ ይመጹ ንሳቶም። እንድሕር ሓፋር ኮይና ዘይትቕላዕ ወይ ከኣ መጽያ ከም ዝብሎ ዘለና ዘይትጻወት ተኾይና እታ መርዓት፣ ክላ፣ ክላ፣ ሰይቲ ወዲ ክስቶ ደኣ ሳክት እንድያ ዘይትወጽእ እንታይ ናብ ኣይንኸይድ ኢና ኢሎም ብዙሕ እንዳ መርዑ ተልዩ ብቲ ዓዲ ኣማራጭታት እዮም ዝጥቀሙ ማለት እዩ። ስለዚ ሓደ ካብኡ ቁሩብ ክንጥቀመሉ ኢና ሕጂ። ከመይ እዮም ዝገብሩ ንሳቶም? መጺኦም፣ ብደገ ማለት እዩ። እዚ ከምዚ ዋላ ካብዚ ሕፅር ዝበለሲ፣ ኣብ ከባቢና ጥበቆ ሓበና ተባሂሉ ይፅዋዕ። ኣበ ጀዲድ እዩ። ሓንቲ ጁባ ኣብዚኣ ኣላታ፣ ቀጠልያ ዝኾነት እድያት ከ ኣላታ ኣብዚኣ። ንዓ ኢና ተኸዲና ዳርጋ ዓቢና። ዳርጋ ወዲ 16 ከለኹ ሲ፣ ኣነ ወዲ 14 ብሓፂሩ ስረ ዘይብለይ፣ እዛ ጥበቆ ሓበና ትበሃል ፃዕዳ ካብዚኣ ቆራፅያ ኣበ ጀዲድ እያ፣ ድርብ እያ ኩሉ እንትና። ንዓ ኢና ተኸዲና ዓቢና ጓሲና ማለት እዩ። እዚ ሕጂ እሳ ስረ የብልናን፣ ግን ኩሉ ሕፍረትካ ትኽልክል እያ። መፂኦም ኣብቲ እንዳ መርዓውቲ ዝብሎ ማለት እዩ። ኣታ መርዓውቲ ከመይ ውዒልኩም? ደሓን ዶ ውዒልኩም? ደሓን ዶ ውዒልኩም? መርዓውቲ ሽጉርቲ በሃበና። ሽጉርቲ? እዋ። ክንደይ ኪሎ? 5 ኪሎ። ግረም፣ ግረም። ሓደ። ኣንታ እታ ፅቡቕ ዝበለ በሃብ ውሽጡ እዛ። ፅቡቕ ዝበለ። እዋይ! ብመጠን ዝጠለብካዮ ኪሎ፣ ትዋሃብ። ትዋሃብ። እወ፣ ሕጂ ጋ ትኸይድ፣ በቃ ከምዚኣ ጌርካ ዓቲርካያ ንኣርባዕተ ድየን ሓሙሽተ ድየን፣ ኣነ ምስ ወፃእ ኸዓ ሪጋ ኣለዉ። ካብ ንዮ ኢና ተማኺርና ንመፅእ እኮ፣ ቀትሪ ኣብ በረኻ ጓሶት ኮይና። እንዳ ኩስቶ ዶ ንኺድ፣ ነብክያ ንሰይቲ ወዲ ኩስቶስ ነብክያ ተባሂልና፣ ኣነ ራንሺ ክብል፣ እስኻ ሽጉርቲ፣ ወዲ ወይኒ ከዓኒ ለሚን ይብል ማለት እዩ። ሕጂ ኣነ ሒዘ ክወፅእ ክብል ከለኹ፣ እቲ ሓደ ዓንደ ወይ ጓታ እንዳ መርዓውቲ ማለት እዩ። መርዓት ሕጂ ሓሪራ እያ ዘላ፣ እዚኣ በቃ። መፂኦም ካብ እዞም ቁርዓት ቆልዑ እያ ትብል። ስለዚ ከም እዚ ኣካል ናይቲ ፆታ ናይ እንዳ ሕፁነት ወይ ከዓ እንዳ መርዑ እዩ ማለት እዩ። ከዓ ደስ እዩ ዝብለካ ካብ ብጣዕሚ። በትሪ። ኣራይ፣ ካብቲ ባህልና ገለ ጭንፍል ኣቢልና ኢና ክነርእየኩም ፀኒሕና ዝኸበርኩም ተኸታተልትና። ሕጂ ድማ፣ ንናብ ቦታና ንመለስ እሞ። ዝኸበርኩም ተዓዘብትና፣ 5 ኪሎ ራንሺ ባውን። ዋይ። ኣዝዩ ጥዑም ባህሊ እዩ ዘለና። ኣብርሃም፣ ናብ ጨፈራ ክንከይድና ሕጂ ኸዓ። እ? ዓንቶይ ኣቐቢልካ ሊዛ በትሪ ወዲ ወይኒ፣ ጨፈራ ሕጂ ናባኻ ክንገድፎ። ኣራይ፣ ሓንቲ ጨፈራ እኳ ብዙሕ ፍሉይ ኣለዎ እንዲ። እዋ። ኣብ ዘይምኡ ገለ መለ ይፈላለ እዩ። እዋ። ዋላ ኩሎም ተቐባላይ ይሃለዎ እምበር ይፈላለ እንዲ። ደሓን ሕጂ ሓንቲ ሕፅር ኢላ እያ፣ ማለት ብዙሕ ኣይተበልኩላን፣ ግን ካብቲ ናይ ቀደም ትበሃል ገለ መለስ ቁሩብ ኣብል ከነብለላ ደሓን። ሕራይ፣ ክንቅፅላ ኢና፣ ፅቡቕ፣ ብጣዕሚ ደስ እንዳበለና። ፅቡቕ፣ ሕራይ ንኺድ። ሕሸ እስኪ ታም ሕሸይ። ኣንበሳ ሕሸይ፣ ኣንበሳ ሕሸይ፣ ኣንበሳ ሕሸይ። ኣሃይ ለለ፣ ኣሃይ ለለ፣ ኣሃይ። ኣቲ ዕንጨት ውሒ፣ ኣሃይ። መዓስ መዓስ ትኣትዊ፣ ኣሃይ። ኣሃይ ለለ፣ ኣሃይ። ኣበራሽ ኣብርሃየ፣ ኣሃይ። ትቑንን ወውዒላ፣ ኣሃይ። ክሳዳ ጥርሓየ፣ ኣሃይ። ኣሃይ ለለ፣ ኣሃይ። ኣሃይ ለለ፣ ኣሃይ። ኣበይ ኣረጋውየ፣ ኣሃይ። ቁመቶም ሓፂር እዩ፣ ኣሃይ። መጋብሮም ሰርየ፣ ኣሃይ። ኢዶም ሰዲዶምለይ፣ ኣሃይ። ኢዶም ይሰበርየ፣ ኣሃይ። ልበይ ክዕዘብየ፣ ኣሃይ። ኣሃይ ለለየ፣ ኣሃይ። ኣሃይ ለለየ፣ ኣሃይ። ምቕዓስ ውቕዓኒ፣ ኣሃይ። ሓዲካኒ ትኺድየ፣ ኣሃይ። ኣሃይ ለለየ፣ ኣሃይ። ኣቲ ቆልዓ ስኽየ፣ ኣሃይ። ኣብ ዕር ደለውኺ፣ ኣሃይ። ኣብ ዕርት ኣለውኒ፣ ኣሃይ። ኩርኹረይ ርእየ፣ ኣሃይ። ኩርኹረይ ርኢኻ፣ ኣሃይ። ኣይትሓድገንን ኢኻ፣ ኣሃይ። ኣሃይ ለለየ፣ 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 ኣሃይ። እንድዕልጋ መሓዛ ተሊካ፣ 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 ዕንክሊለ መሓዛ ወዲ ሃይለ፣ ዕንክሊለ መሓዛ ወዲ ሃይለ፣ ዕንክሊለ መሓዛ ወዲ ሃይለ፣ ዕንክሊለ መሓዛ ወዲ ሃይለ። ወግዒ ሕፅኖት፣ ኣብ ናይ ወግዒ ሕፅኖት እንዲና ዘለና። እወ። ወግዒ ሕፅኖት ክንብል ከለና ኣዝዩ ሰፊሕ እዩ። ካብኡ እንታይ ኣሎ? የዕሩኽን ደቂ ርጋብን ዝበሃሉ ኣለዉ። ሕጂ ደቂ ርጋብ ዝበሃሉ ከምዚ ከማይ ሰብ ሓዳር ወይ ተመሪዖም ቅድሚ 2 ዓመት፣ 3 ዓመት ወይ ክሳይ ዝገበሩ፣ እሶም ደቂ ርጋብ እዮም ዝበሃሉ። ኣነ ኸኣ። እወ፣ ወዲ እወ፣ ርጋብ። ንስኻ እውን ወዲ ርጋብ ኢኻ። ሕጂ እሶም እንተ ደኣ ኣብቲ ገዛ ቤት ምሕፃን መፂኦም ነቶም ኣዕሩኽ እንተ ደኣ ውሑዳት ኮይኖም ወይ ኣብኡ ደጥቅዕዎ ኢሎም ፈሊጦም ኣሲሮም ጠልጠል እዮም ዘብልዎ። ምኽንያት እዮም ዝደልዩ። እዎ። እቶም ኣዕሩኽ ከዓ ነቲ ካብቶም ደቂ ርጋብ እንተ ደኣ በይኑ መፂኡ ወይ ሓደ ገለ ኮይኑ ምኽንያት እዮም ዝደልዩ ኢሎም ዓንን ሓመድን እዮም። ከምኡ ነይሩ ማለት እዩ። እዎ። ሕጂ ናይ የዕሩኽን ደቂ ርጋብን ከዓ ከምዚ ነይሩ። ንእግረ መገድና ከዓ ካልእ እንታይ ነይሩ መስለካ? መርዓሲ ኣቐዲሙ ልደት ምሽ ምርዖ ቀልጢፋ ትምለስ እታ መርዓቱ። ብድሕሪኡ እንታይ ይበሃል እዚ? ወጮ ለበስ። ወጮ ለበስ ይበሃል ወጮ ማለት እዩ። ለበስ። እወ፣ ሕጂ ቧዕ ኣታ ምስ መን ደኣ ይሓድር ኣሎ? ሕጂ ውድላ ድበሃል፣ እዚ ዳውላ ድበሃል ነይሩ ቀደም በዚ ኣብ ዝባን ኣድጊ ገለ ክሳይ ዝገብሩ። እወ። ወይ ከዓ ክሻ ሓሰር መሊእኹም ኣጎዝግዝሉ እምበር ገለ መለታት ከምኡ ኢልካ ከዓ ጨርቃ ነይሩ ማለት እዩ። በይኑ ከይከውን እዩ። እወ፣ ሕጂ መርዓት ምስ ከደሲ ሕግብግብ እንዲ ዝብሎ። እወ። እሞ ክሻ ሓሰር መሊእኹም እምበር ኣጎዝግዝሉ። ኣብ ዘመናዊ መተራስ ማለት እዩ። እው፣ እዚ ከምኡ ይበሃል ነይሩ። ከምዚታት እወ። ገለ ካብቲ ዝነበረ ጭርቃናዊ ትሕዝቶ ናይ እንዳ መርዓውቲ እወ። ከምዚ ንዝክር ማለት እዩ። ጽቡቕ፣ ጽቡቕ። ናጎ ጽቡቕ ጌርካ ቃኒኻያ ዲኻ? ኣሪጉ ኢልካ ከይትንዕቐኒ። ጽቡቕ እንተ ደኣ ተቃንያ፣ ብጓለይ ከለኹ ጭንቂ ረኺበ ኣለኹ እያ ትብል። ከማይ እያ ትብል እንተ ደኣ ጽቡቕ ተቃንያ። ጸብላ። ደሓን እያ። ኢላ። ጸገም ረኺበ ኣለኹ። ጣቕዒት፣ ጣቕዒት። ላለይ፣ ላለይ፣ ኣላሎ፣ ስላለይ፣ ላለይ፣ ኣላለይ። ክዕጽኪ ዶ ምርዓውኪ ኣብ መንጎ ሓዳር ምረኪ። ጓልያ ደበሳይ፣ ደበሳይ ወሰና ቁናን ኣላለጻይ። ጓልያ ደበሳይ፣ ደበሳይ ማርያም ኢለኪ ደበሳይ። ናፊነ ጎንደር፣ ሰላም፣ ሰላም ወሬ። ደሓነ እሞ ደሓነ፣ ቀምሽከን ደቀዮ፣ ሓመድ ከነስሓነ። ቀለበይ ኣብርሃየ፣ መኩሻ እምበለ ኣምበር፣ ሓዳር መጸሊኣየ። ኣነ እውን፣ ኣነ እውን፣ መዓልቲ ነዊሐ እምበር፣ ኣይሕደኸ ኣይስእነ። ቀለበይ ኣብርሃየ፣ መኩሻ እምበለ ኣምበር፣ ሓዳር መጸሊኣየ። ደርብ። ማዕሪግና ክራር ገዲፍናያ፣ ግን ኣካል ናይቲ ሕጽኖት እንዳ መርዓውቲ እውን፣ ኣብ እንዳ መርዓውቲ ክራር ትኽእል፣ ሻምብቆ ትኽእል፣ ኩሉ ምንጪ እንዳ መርዓውቲ እያ። ሕጂ ኣካል ናይ እንዳ መርዓውቲ ስለ ዝኾነት ኢና ሕጂ ክንተናኽፍ ጸኒሕና። ሻምብቆ እውን ተልያትኩም ፍትና እየ። ስለዚ ራይ ሸቃ ከምዚ ጌርኩም ከምቲ ኣቐዲመ ዝበልክዎ፣ ህድሞና ነባሪት ነቲ ባህሊ ከተላልዩ ምኽኣልኩም ከምዚ ምዕዳምኩም ኣዚና ኢና ነመስግን። በዚ ንሕና ዘቕረብናዮ ከዓ ዓጊብኩም ክትኾኑ ተስፋ ንገብር ማለት እዩ። ንሕና ከዓ እንዳተመላላእኻ ስለ ዝኾነ ኣብ ዝኾነ ኣለና ማለት እዩ። እታ ንእሽተይ ክንዲ ፍረ ኣድሪ ትኸውን ንሕና ንፈልጣ ወይ ንሕና ንኽእላ ንሕብረተሰብና ክነመሓላልፍ ናብቲ ዝመጽእ ወለዶ ክነውርስ ድልዋት ኣለና። ምሳኹም ከዓ ቀጻሊ ርክብ ክህልወና ከዓ ተስፋ ንገብር በዚ ኣጋጣሚ ማለት እዩ። ሕራይ ኣብርሂሞ። ሕራይ በዚ ሎማዓንቲ ውዒልና ዘለና ህድሞና ስቱድዮ እማ፣ ምኽንያቱ ሲ ሽም ይመርሕ ጥዋፍ የብርህ ዝበሃል ምሳሌ ናይ ኣቦታትና። እንታይ ማለት እዩ? ህድሞ ሲ ብዓንዳ ርእሱ ማለት እዩ። ህድሞ ማለት እቲ ናይ ሕብረተሰብና ወይ ከዓ መበገሲ፣ መጀመርታ ፈላሚ እዩ ማለት እዩ። ህድሞ ሰብ ሲ ድሕሪ ህድሞ እዩ ቦላሶ ካልእ ካልእ ቢላ ገለ ዝሰርሕ እምበር ህድሞ እዩ ተቐዳማይ። ስለዚ ከምቲ ሽም ዝሕብሮ እውን ስቱድዮ ህድሞና ስቱድዮ ና ማለት እዩ። ናይ ብሓቂ የቐንየልና፣ ክብሪ ይሃበልና። ንሕና እንታይ እዩ፣ እዚኦም ምሳና ዘለዉ ሲ መንእሰያት እዮም። ንዓይስ ዳርጋ ብጀካ ወዲ ወይንስ ምናልባት ከዓ ሸቃ ምናልባት እምበር ዳርጋ ደቂ እዮም ማለት ክብል ይኽእል እዩ። 38 ዝበፅሐ ከማና ብዙሕ ዘለዎም ኣይመስለንን። ደቂ እዮም ንዓይ። ማለት ጓል 36 እያ በኽሪ ጓለይ ማለት እየ። ደቂ እዮም። ሕጂ ንሕና እወ፣ ምስኦም ንኸይድ ዘለና ሲ፣ ኣነ ሕጂ ከም ጉጅለ ባህሊ ህንፃ ሳዋ፣ ጉጅለ ባህሊ ሓኾተ ሲ ምስኦም ክኸይድ ከለኹ ሞያ ኣልኒ ዘይኮንኩስ ንዓኣቶም እንታን ተስፋ ንክኾኖም፣ ተስፋ ጽላለት ወላዲ እንድሕር ሃልዩ ገዛ ሲ ጽላል እዩ፣ ዓቢ ዳዕሮ ማለት እዩ። ሕጂ ከምኡ ስለ ዝኾነ ንሕና ወዲ ወይን ምስኦም ንኸይድ ዝያዳ ብናተይ ክዛረብ ማለት እዩ። ወዲ ወይን እኳ ደሓን ስፍሕ ዝበለ ፍልጦ ኣሎ ብናተይ ማለት እየ። ስለዚ ንዓኣቶም ሲ ተስፋ ማለት እዩ። እዚኦም ከዓኒ ከም ወረስቲ ማለት እዩ። ዋርሳይ እንዲ ተባሂሉ ዝፅዋዕ ኣብ ሃገርና። ዋርሳይ ማለት እንታይ ማለት እዩ? ንገድሊ ነቲ ናይ ኩናት ጥራይ ኣይኮነን ዝወርስ። ባህሊ ምእንቲ መሬቱ፣ ምእንቲ ሃገሩ፣ ምእንቲ ሰበይቱ፣ ምእንቲ ዝኾነ ማለት እዩ ናይ ክብርታት ናቱ ዝጣበቕ እዩ ዋርሳይ ዝበሃል ወይ ከዓ ዝወርስ ማለት እዩ። ስለዚ ዋርሳይ እዮም እዚኣቶም። ነዞም ዋርሳይ እዚኦም ከዓ ኣነ ኣዝየ እየ ዝሕጎስ ወይ ከዓ ብኣቶም፣ ምኽንያቱ ብልሓተኛታት እዮም። መንእሰይ እዩ ንኹሉ ፈጣሪ ዝፈጥር፣ ፈጣሪ ዝበሃል፣ ፈጣሪ ማለት ሲ ክፈጥር ዝኽእል ምህዞታት ክምህዝ ዝኽእል ሲ መንእሰይ እዩ። መንእሰይ ናይዚ ኩሉ ለውጢ መንእሰይ ማለት እዩ። እዚኦም ምስኦም ምኻደይ ከዓ ኣነ ኣዝየ ዝሕጎስ። በዚ ናትኩም ሎማዓንቲ ዝገበርኩሞ ከዓ ኣዝየ ደስ እንዳበለኒ እዩ። ንመጻኢ ከዓኒ ሰብ ዝሰርሖ እንድሕር ርእዩ ድኹም ሰብ ማለት እዩ። ዝሰርሖ ኣይኮነን እንታይ ደኣ ብድሕሪት ዘማዕዶ ክሰርሖ ዝግብኦ ተርእዩ እዩ እቲ ሓያል ዝበሃል እሞ ተሪፍና ዘሎ ኣዚና ከነበርትዖ ወይ ከነሕይሎ ከዓኒ በዚ ኣጋጣሚ ኣነ መብጽዓ ወይ ከዓኒ ለበዋ ይላቦ ማለት እዩ። ህድሞና ስቱድዮ ከዓ ብሓቂ በዚ ውዒልኩምና ሎማዓንቲ ንዓና ዝገበርኩምላ ዕድመ ኣዝየ ደስ ኢልኒ እሞ ክብሪ ይሃበልና፣ የቐንየልና ይብል ማለት እዩ። ኣሕዋትከ? እወ፣ ብዓቢኡ ህድሞና ነባሪት ነዚ ዕድል ዝሃብኩምና ብጣዕሚ ኢና ነመስግን። ከምኡ እውን እዞም ኣያታትና ማለት እዩ። ኣያታትና ካብዚኦም ብዙሕ ኢና ንምሃር፣ ብዙሕ እዮም ዝምዕዱና፣ ብዙሕ ናብ ባህልና ክንከይድ ከም ዘለና እዮም ዝምዕዱና። ኣብ ካልእ ግዜ ከዓ ብካልእ ኩርናዕ እንተፀዊዕኩሞም ከማን ገለ ዓይነት ዘይተበርበረ ባህሊ ከምፅኡልና እዮም። ከምዚ ንሓደ ሰብሲ ባህሊ እንታይ እዩ ንዓኻ ኢልካ እንተ ደኣ ተሓቲትካዮ ሲ፣ ባህሊ ማለት ሲ መሰረት ሕብረተሰብ ወዲ ሰብ እዩ ማለት እዩ። ሕጂ መሰረትካ ማለት ከዓ ብዘይ ባህሊ ከዓኒ ዳርጋ ብዙሕ ክስታይ ዘሎ የለን ማለት እየ። ስለዚ የቐንየልና፣ ክብረት ይሃበልና ህድሞና። ኣባኺ። ብሓፈሻ እቲ ዝበሃል እኮ ኩሉ ኢሎሞ እንድዮም። ከምዚ መደብ ብምግባርኩም ብጣዕሚ ነመስግን። ባባ ወዲ ወይንን ሓናኒትን ከዓ እዚ ባህሊ ሲ ዘይንፈልጦስ ብዙሕ ኢኹም ኣፍሊጥኩምና። እቲ ካልእ ተሪፉ ዘሎ ከዓ ሕጂ ኩሉ ብሓባር እኳ ተዘይኮነ ከምዚ በብንእሽተይ ጌርኩም እቲ ዘይፈለጥናዮ ከዓ ክተፍልጡና። ላው። ኣራይ፣ ጽቡቕ። ኦኬ። ኣራይ፣ ኣነ ክብሎ ዝደሊ እኳ ከምዚ ሸቃ ሓውና ዝበሎ፣ ምስ ህድሞና ነባሪት ገለገለ ስራሓት ሰሪሕና ነርና። ዋላ ኣብዚ ቀረባ ግዜ እውን ከምኡ ምስ መምህር ናይ ባህሊ ክትብሎ ትኽእል መሸሽ እውን ገለ ነገር ሰሪሕና ነርና። ብጣዕሚ ደስ ዘብል እዩ። ኣነ ከም ናተይ ኣብ ኣክቲን ኣብ ተዋስኦ እዩ ናተይ ድሌት። ኣብ ከባቢኻ ዘለዉ ሰባት ግን ዋላ ከምዚ ሲ ሰናፍ ኣይኮንካን ወይ ገለ ኢሎም ክብሉኻ ከለዉ ከም ዝበል ከምዚ በዓል ኣብርሃም ቅብኣቱ ሓናኒት ኢልና ከም ልምዲ ንፅውዖ ወዲ ወይኒ ገለኻ ኣጆኻ ከምዚ ግበር ከምዚ ግበር እናበሉ ከም ፅላል ኮይኖም ሲ ኣብ ትሕቲኦም ኮይኖም ክኹስኩሱኻ ከለዉ ናይ ብሓቂ ምሽ ምሳና ክጎዩ ምሳና ዝጎዩ ሰባት እዮም እዚኦም። ካባና ፍጹም ዘይተርፉ ሰባት እዮም። ንዖም እንዳረኣኻ ከዓ ንሕን ሓቦን ትሰንቕ እሞ ኣብቲ ገለ ነገር ከዓ ዓቕምኻ ዝበርከቶ ትገብር ማለት እዩ። ሕጂ ንኣብነት ኣብዚ ናይ ሕፁነት ሲ ዝበዛሕና መንእሰይ ኣብዚ ሕጂ ዘለናዮ ኣብ እንዳ ሕፁነት እንድሕር ደኣ ከይድካ ጀሚዕካ ትስሕቕ ትፃወት፣ ሽዑ እቲኣ ክትፃወታ ትኽእል ከዓ ዝበዝሐ ግዜ ኣተኣዛዝ ገለገለ እያ ትፃወት። ነቲ መርዓዊ እውን መርዓትን ከመይ ተስሕቖም ከመይ ተሐጉሶም፣ ከምኡ እውን ከም ዝበሎ እቲ ብኻልእ መንገዲ ከም መቃልዕ ገለ ኢሉ ዝዋፃእ ከዓ ንኣብነት ኣብ ኣተኣዛዝ እቲ ትእዛዝ ዘይፈፀመ 5 ቅርሺ 10 ቅርሺ ተባሂሉ ሽዑ ንቁርሲ ቡን እዩ ክግዛእ ንመርዓትን መርዓውን ገለ ከምኡታት እዩ ኣሎ። እቲ ናይቲ ገለ ባህሊ ግን በቲ ዘመናዊ ስለ ዝገበርናዮ እዩ። ሕጂ ብጣዕሚ ደስ ዘብል መዓልቲ ውዒልና። ኣዮብ ከዓ ከም ዝበሎ ኣብ ህድሞና ነባሪት ከዓ ብዝተፈላለየ ስራሕ ብዝተፈላለየ ኩርናዕ ሓቢርና ክንቅፅል ከዓ ናተይ ሰናይ ምንዮት እዩ። በዚ ኣጋጣሚ ንኩላትኩም ከመስግነኩም እደሊ። ዝያዳ ከዓ ነቶም ባህሊ ከስንቑና ዝወዓሉ ኣያታትና ኣብርሃም ቅብኣቱ ከምኡ እውን መብራህቱ ወዲ ወይኒ ክብረት ይሃበለይ። መጀመርታ ንህድሞና ነባሪት ማለት የቐንየልና፣ ከምዚ ጌርኩም ንዓና ኣብ ማስ ሜድያ ምውፃእኩም ሲ የቐንየልና ምስጋና ማለት እዩ። ብድሕሪኡ ከዓ እዚ ናይ ሕፁኖት ዝበዝሐ ኣይንፈልጦን። ኣነ ከም ዲያና ወላ ሓንቲ ዝበዝሐስ ኣይፈልጦን እየ። ሕጂ ወዲ ወይኒ ሓናኒት ከዓ የቐንየልና፣ ነዚ ባህሊ ብምውራስኩም ሲ የቐንየልና። Thank you። ብኣ ክጅምር ኣቸ ክቐፅል እያ። እወ፣ መጀመርታ ንህድሞና ነባሪት ብጣዕሚ ኢና ነመስግን ነዚ ዕድል ዝፈጠረትልና። ብሓፂሩ ሎማዓንቲ ሲ ብዙሕ ነገር ኢና ተማሂርና። ብፍላይ ኣብዚ ናይ ሕፁኖት ጥራይ ሲ ብዙሕ ኣብ ካልኻ እንታይ ኣሎ ፍሉጥ እዩ ማራ ምሽ ብዙሕ እዩ ዘሎ። ሕጂ ወዲ ወይንን ሓናኒትን ቀፅልዎ ምሽ ፅቡቅ ጌርኩም ሲ ኣቡሉና ሓብሓብኩምና። ጃኺ ጓለይ ኣብ ጎና ከለና። ሕራይ ኣነ ከዓ በዚ ኣጋጣሚ ከምዚ ዝበልዎ እዩ ህድሞና ነባሪት ኣዚና ኢና ነመስግነኩም እዚ ዕድል እዚ ምፍጣርኩም። ካልእ ኣብዚ ናይ ሕፅኖት ገለ ክበሃል ዝፀንሐ ከምዚ ዝበለቶ ዲያና ኣነ እውን ንባዕለይ ዘይፈልጦ ነይሩ እዩ። ኣብቲ እሶም ክምህሩና ከለዉ ወይ ክነግሩና ከለዉ ግን ዝያዳ ከዓ ደስ ኢሉና ንዓይ ብሓፈሻ ማለት እዩ። ካብዚ ወፃኢስ ከምዚ ዝበሎ ዓብለል ሕጂ ተዋሳኢ እንዲሱ ንባዕሉ ከምዚ ዝበሎ ግን እዚ ደስ ኢልዎ ኩሉ ኩነታትካ ርእዩ። ኣነ ንባዕለይ እውን ሙዚቀኛ እየ ግን ከምዚታት ገለ ርእየ ኣይፈልጥን እየ። ግን ናይ ብሓፈሻ እዚ ኩነታት እዚ ማራ ደስ ኢሉ ንዓይ ብወገነይ ማለት እዩ። ንዝያዳ ከዓ ከምኡ ንዖም ከዓ ዝያዳ ከመስግኖም ደሊ። ምክንያቱ ብዚ ኩነታት ዘሎ ናይ እዚ እንዳ ሕፅኖት ሲ ኩላትና ንኹም ንፈልጦ እዩ። ትእትዋ ኣብያ ኣለኻ ኢልካዮም ኣይትፈልጥን ኢኻ ሻሕ ትብል ማለት እዩ። እዚ ደሎ ግን እዚ ናይ ቀደም ዝነበረ ግን እንድዒ ኣነስ ናብኡ ተትምለስ ከማን ዝያዳ ደስ ምበለኒ ንዓይ ማለት እዩ። ሓቂ እወ እሱ እንዲ ጥዑም። ኣራይ መጀመርታ ንህድሞና ነባሪ ብጣዕሚ የቐንየልና። ኣብዚ ዓዲምኩም እዚ ዓይነት ነገር ንኽንሪኦ ሲ ዝዓደምኩና የቐንየልና ንፈቱ። ካልእ ኣብዚ ናይ ሕፅኖት ዝረኣናዮ ከዓ ከም ዝበሎ ኩላቶም እዮም ዳርጋ ዘይንፈልጦ ስማዓት ነይሩ። እዚ ናይ ዋላ ምቕርቃር ሲ በይን ከም ትቕርቀር እምበር በይን ከም ዝጅምር ገለስ ዳርጋ ይፈልጦን እየ ነይረ ኣነ ማለት እዩ። ከም ኣነ ዓይስተ ዝስበን ከማን ከምዚ ተመሪዐ ሲ በዚ ከምዚ ተዝሕፀን ሲ ደስ ኣጆኺ ኣብ ከምኣ ጥራይ የብፅዕኺ እምበሪ ኩላትና ሓቢርና ክንከዳ ኢና። ዋላ ካልኦት ኣብዚ ዘይመሰልኩም እንተለኹም እውን ልክዕ ኣብታ ሕፅነትኩም በዛ ኣገባብ እዚኣ ኩላትና መፂና ክንፃወት በዚ ኣጋጣሚ እዚ ቃል ንኣቱ። በዚ ሜዳ እዚ ትዕዘቡና ዘለኹም ተኸታተልቲ እውን ኣብ መርዓኹም እንተ ደኣ ፀዊዕኹምና ኣብ ናይ ሕፅነትኩም ግዜ ኩላትና ተጠሪፍና ክንመፀኩም ምዃንና በዚ ኣጋጣሚ እዚ ቃል ንኣቱ። ኣደይ። እሺ፣ ኣነ ከዓ ንክልተ ወገን እየ ከመስግን፣ ህድሞና ነባሪትን እዚኦም ኣቦታትን ኣያታትን ማለት እዩ። ኣብ ካልእ ስራሕ እውን ምስ ህድሞና ክንሰርሕን ተስፋ ኣለኒ። ብዝያዳ ግን ኣብ መዓልታዊ ዕለት ኣነ ሕጂ ካብዚኦም ኣቦታት ይመሃር፣ እናተምሃርኩ እየ መዓልታዊ ማለት እዩ። ብዝያዳ ሎማዓንቲ ከዓ ማራ ደስ ኢሉኒ። በቲ ሓደ ወገን ከዓ ቂር ኢሉኒ ማለት እዩ። ኣነስ ኣብ ቀረባ ግዜ እየ ተመርዐ። ብኸምኡ ዘይምሕፃን እዩ ተሰሚዑ። ኣብ ልዕሊ ቂም እንታይ ኢላትኒ ማለት እዩ። እዋ። እዚኣ እውን ከየመኩም፣ እዚ ወዲ ወይኒ ሓናኒት ኢና ክንብል ንጽዋዕ። እዋ። ስለ ነቕርቦም ኢና፣ ከም ኣቦታትና ክንደሶምሲ፣ እዋ። ከም ኣሕዋትና ኣያታትና ስለ ንሪኦም ኢና ኣቕሪብና እምበር፣ ክብሪ ምኽሪ ኣይኮነን። የቐንየልና። ደሓን፣ ንስኻ እውን ድግም ከቢድካልና እዛ መርዓ እዚ፣ እቲ ከቢድ እምበር ዘይንኸደሉ ምኽንያት የለን። ኣብ ምልሶት ኣብ ምልሶት። ዋላ ኣብ ምልሶት ክንገብራ ኢና፣ ሓቅኻ ኢኻ። ናይ ብሓቂ ኣዝዩ ደስ ዘብል መዓልቲ ኢኹም ኣውዒልኩምና። ካብ ኩሉ ከምዚ ክበሃል ዝጸንሐ፣ በዚ መብራህቶም፣ በዚ ኸኣ ኣብርሃም እዮም ዘለዉ። ግን ካብ ምሒር ክሳዕ ክንደይ ቅርበት ከም ዘለዎም፣ ክሳዕ ክንደይ ከም ዝተዋሃሃዱ ንምሕባር ብኣስማቶም ክትጽውዕዎም ኣይሰማዕኹን። ወዲ ወይኒ ክብልዎ ጸኒሖም፣ ሓናኒት ከኣ ክብልዎ ጸኒሖም። ኣዝዩ ደስ ዘብል ምቅርራብ፣ ኣዝዩ ደስ ዘብል ባህሊ እዩ ዘለና። ከምኡ ኢና ከኣ ንደሊ ዘለና ንሕና። እቲ ዓቢ እንዳወረሰ፣ እቲ ንእሸይ ከኣ እንዳተምሃረ፣ እንዳወረሰ፣ እንዳተምሃረ ክኸይድና ንደሊ ዘለና። ኩላትኩም ስራሕኩም ገዲፍኩም ኣብዚ ስለ ዝመጻኹም፣ ኩሉ ጉዳይኩም ገዲፍኩም ናብ ስለ ዝመጻኹም ደጊምና ብጣዕሚ ኢና ነመስግነኩም ንሕና። ምኽንያቱ ኣማዕሪግኩምና፣ ኣጸቢቕኩምና፣ ኣኽቢርኩምና ኢኹም። ዓብለል ሓወይ። ኣብዚኣ ማዕለሽ ረሳዕኳ ይቕሬታ፣ ዘረባ ኣብዚሐ ክኸውን ይኽእል እየ። እዚ ግን ንሓደ ነገር፣ ወይ ድማ ንሕና ምስ ህድሞና ጥር ኢልና ኣይኮናን ተራኺብና። እዋ። ክንራኸብ ዝገበረና ከም ንሓደ ክልተ ጽርግያ ዘራኽቦም እዚ ሩባ እንድሕር ሃልዩ ቢንቶ ኣሎ ማለት እዩ። እዋ። ከም ቢንቶ ኮይኑ፣ ከምኡ እውን ጠርናፊ ናይታ ጉጅለ ባህሊ ህንጻ ሓኾተ ናይ ኩባንያና ማለት እዩ። የማነ ተኸስተ፣ ወዲ ማረ ዝያዳ ቅድሚ ሕጂ ምስ ህድሞና ነባሪት ቅድሚ ሕጂ ሰርሕ ነይሩ። ዝያዳ በቲ ፍሉይ ቃላቱ ዝፍለጥ ደራሲ ኢሉ ኣይጽሕፍን እዩ። ሓንጣጢ፣ ገናሒ ምስሊ ከም ዳይሬክተር ኢሉ ዝጽሕፍ፣ ኣብ ባህሊ እውን ተገዳስነት ዘለዎ ናብዚ ንኽነምጽእ ዝገበረና ወይ ህድሞና ነባሪት ክንራኸብ ዝገበረና የማን ተኸስተ እዩ። በዚ ኣጋጣሚ ናይ ኩሎም ወኪል ኣነ ድማ ከመስግኖ እደሊ። የማነ ተኸስተ፣ ኣብ ዘለኻዮ ዕድመን ጥዕናን ንምነየልካ። በዚ ኣጋጣሚ እዚ ኣብ ስራሕኻ ከኣ ዓወትን ኣሳልጦን ንምነ። እሞ ኣብ መወዳእና እንዲና፣ ሕጂ እንዳ ሕጽኖት ኣምሲኻ ከኣሲ ከመይ ኢልካ እዩ ዝዛዘም፣ እንታይ እዩ ዝግበር፣ ሰዓት ክንደይ ጀሚሩ፣ ሰዓት ክንደይ ከ ዝውድእ? እወ፣ ሕጂ ክስታይ እንዲ እቲ ናይ ሕጽኖት ዝበሃል ሰለስተ ግዜ ምብላዕ ኣለዎም፣ ትሕጋዊ ማለት ናይ ሕጽኖት ናይ መርዓውቲ ማለት እዩ። ቁርሲ ኣሎ፣ ምሳሕ ኣሎ፣ ቀትሪ ፋዱስ፣ ሰዓት 6 ከዓ ድራር ኣሎ። ሕጂ ሰዓት 6 ከይተደሩ ከለዉ መርዓውቲ እውን ተፃወትቲ መፁ እዮም፣ ይሃዱ እዮም። ካብ ዕሩኽ ጀሚርካ ብዙሓት ተፃወትቲ ሰዓት 6 ሲ ከመይ ውዒልኩም እንዳ መርዓውቲ ኢሎም ዝመፁ ብዙሓት እዮም። ሕጂ ክንድረር ኢና እሞ ውፃእ ክትብሎ ከዓ ንሰብ ኣይትኽእልን ኢኻ። ስለዚ ሕጂ መን እዩ ከምኡ ዝብል? ከምኡ ኢላ ካላ እቶም ኣዕሩኽ እንዲዮም ዘምፁ መኣዲ ኮፍ መስ ኣበልዋ፣ እቶም ኣብኡ ክፃወት ዝመፁ ግፍፍ ኢሎም ደገ ዝወፁ ባዕሎም ማለት እዩ። ኣብ ዕምዘና ደረር ገለ ዋላ ቃል ዓለም ዋላ ሓቂ እውን ክኸውን ህልዎ ክእል እዩ፣ ግን ዕምዘና ደረር ገለ ኢኻ ትብል። ደሓን ደሓን ደረር ይብሉኻ። መቸም እቶም ኣዕሩኽ ምሳኻ ኣለዉ፣ ምስ መርዓ እንዳተፈላለስካ ትበልዕ ማለት እዩ። ድሕሪኡ ፀወታ እዩ ዝቕፅል። ፀወታ ኣዳራስ ኣሎ፣ ኣቀራቐራ ኣሎ፣ ብዙሕ ዓይነት ፀወታታት ኣሎ። እዚ ዓንተወይ ቅድም ኢልና ዝጠቐስናዮ እውን ኣራንሺ፣ ሽጉርቲ፣ ለሚን ዝብሉ እውን ኣለዉ በብዓይነቶም። እዚኦም ከዓ መጠጥቲ ናይ ግዜ እዮም ማለት እዮም። ሓደ ነታ መርዓት ካብቲ ትፀልኦ ማለት እዩ። ሕጂ እኳ ብዝያዳ 3 ወርሒ 2 ወርሒ ኮይኑ ኣሎ። ደሓን እታ ቀዳይ ሕፁነት ግን ኣብቲ ንሕና ዘርከብናላ ግን ካብ ወርሒ ብዙሕ ትሓልፍ ሕፁነት ኣይነበረትን። ወርሒ ኣብ ብልምዲ በቲ ናይ ቀደም ወርሒ 30 መዓልቲ ጥራይ ትሕፀን ነራ መርዓት። ሕጂ ምስቲ ናብ ንሕና ዘርከብናሉ ማለት እዩ ፅላኣት ናይ መርዓት ክንብሎ ዝፀናሕና ንሪኦ ወይ ከዓ ካብ ዘርከብናሉ ሲ ወርሕን ክልተ ቅነን 2 ወርሒ ምስ ከደ ሕጂ እዛ መርዓ እዚኣ ፅላኣት ተሕድር እያ ማለት እዩ። ኣብዚ ንብሎ ዘለና ብጀካ እቶም ኣወንታዊ መዘናግዒ ዝመፁ ዝብልዑ ድዮም ዝፃወቱ ፅቡቕ ዘዘናግዑ ሲ ብጀክኦም ከዓ ኣሉታዊ ጎንታት ናይቲ ሕፁነት ኣለዎም ማለት እዩ። እዞም ኩሎም ፀናሕና ሽጉርቲ ለሚን ዝብሉ እዚ የሰክፍዋ እዩ ማለት እዩ። ሕጂ ብዚ እቲ ግዜ ይምጠጥ ማለት እዩ። ምስ ንብሎ ዘለና እዝታት ናይቶም ተፃወትቲ ናብ ሰዓት 1 ፋዱስ ገፁ ይኸይድ ማለት እዩ። ኣብዚ መርዓት ግስም ኢላ ግብ እያ ትብል። ሕጂ የስተውሃላ እዮም ወይ መርዓት ደቂሻ ክትደቅስ ደልያ ገለ ብልዋ። ንሳ ከዓ ከይብልዋ ገፃ ዕትብ ኢላ ኮፍ እያ ትብል ማለት እዩ። እምበር ክድቅስ ምኽኣለት ፀገም ኣይነበሮን። ዋላ ሓንቲ ስጋብ ፀወትኦም ዝውድኡ ሲ ክድቅስ ምኽኣለት መርዓት ግን ኣይፀንሐን፣ እቲ ባህሊ ይፀንሐን። መርዓት እንድሕር ደቂሻስ ካልእ ነገር ከም ድሌትካ በቃ ብዙሕ እዮም ዘሽግሩ ማለት እዩ። ባህሊ እዩ። ሕጂ ግን ፀገም የብሉን። ኣብቲ ቀደም ኢና ንዛረብ ዘለና። ሕጂ ብኸምዚ ይምጠጥ እቲ ግዜ ማለት እዩ። ምስ ተመጠ ኣብ መወዳእታ መቸም ፋዱስ ሰዓት 1 ገጹ ምስ ኮነ፣ ዋላ መርዓ እውን ዕዝምዝም ይብል እዩ። ዘይተደቆሱና እንታይ ገለ መርዓዋ። እወ፣ እወ። ጸወት እና ዘለና እንታይ ድዮም ጸወት ዘለዉ? ከምዚ ብዙሕ ነገር መቸም ብዕሩኽ ይምለሰሉ ማለት እዩ። ንቅሲና ማይ ትወጽእ ትኾንኩም እንታይ፣ በቃ ዕዝምዝም ይብል መርዓዊ። ሕጂ ተስፋ ክንቆጽርካ ኢና ገለ ተማርኹም ንብሎ ማለት እዩ። ኣብ መወዳእታ ሽዑ ዕዝምዝም ምስ በለ መርዓዊ፣ ኩልኻ ውጻእ፣ ኩልኻ ደገ ውጻእ፣ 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 ውጻእ ይበሃል ማለት እዩ። የዕሩኽ የጣቕዑ ማለት እዩ። ምስ ተጣቕዑ የዕሩኽ ይፍትሹ፣ ኣብ ቆፎ፣ ኣብ እግሪ ቆንዒ፣ ኣብ እግሪ ገለ፣ ኣብ ብዙሕ ነገር እዮም ዝሕብኡ። ወዲ መጉእ ተኸልኪሎም ይኽወሉ እዮም። ብዙሕ ብልሓት፣ ዋላ ቆፎ ዝኣትዉ እውን ኣለዉ። ብዙሓት ስንኩያት ኣለዉ፣ ጥር ኢሎም ናብ ቆፎ ዝኣትዉ። ሽዑ ከኣ ላምባ ምስ ጠፍአ፣ ካብቲ ቆፎ ቀስ ኢሎም እቶም ፈሓይኾም ወፂኦም ናብ ምፅንፃም እዮም ይኣትዉ ማለት እዩ። ስለዚ እዚ ንኸይፍጠር ብዙሕ ተፍትሽ እዩ ዝካየድ ብየዕሩኽ። የዕሩኽ ምስ ወድኡ ቻው መርዓት መድሓን ሕደር በል መርዒተይ፣ በል መርዓዊ ቻው በል ኢሎም ምስ ከዱ የዕሩኽ ምስ ተዓጽወ የዕሩኽን ከይዶም ማለት ኣይኮነን። ይጸናጸኑ እዮም፣ ከምቲ ዓንተወይ ዘለና ማለት እዩ። ኣብ ሕጽኖት ዓለም ምጽንጻን፣ እዋ፣ እሱን ኣሎ ይተርፍን እዩ። እቲ ምጽንጻን ኣሎ። ምጽንጻን ኣሎ። በቃ ነቶም ካልእ ሰጎም የዕሩኽ ይጸናጸኑ ማለት እዩ። እሶም ከኣኒ ምስቲ ደኺሞም መጸንሑ መርዓውቲ ይድቅሱ። በዚ እቲ ናይ ሕጽኖት ምኽንያት ይድምደም። ኣብ መወዳእታ ከም ዝበልናዮ ወርሕን ክልተ ቅነን ወይ ክልተ ወርሒ ወይ ወርሒ እዩ ነይሩ እኳ እቲ ቀደም። ብኡ ከኣኒ ሙሉስ ተባሂሉ ከኣኒ ሕምባሻኣ ኣብ ኣበጀዲት ነጸላ ብየማን ብጸጋም ተኣሲሩ ኣብ በቕሊ ብድሕሪት ተኣሲሩ ሙሉሶታ ሒዛ ብኽብሪ መርዓት ትምለስ ንዓዳ ማለት እዩ። ወይ ንለዲስ ተረፈ? ተረፈ የለን። ሕጂ እንታይ እዩ፣ እቲ እውን ጸወታ ዘንቀዶ፣ እቲ ጸወታ ኣዝዩ ምቅረካ እሞ ክሳብ ሰዓት 3 ክሳብ ክወግሕ ትደሊ ኣብ ጸወታ ነይሩ እዩ። ሕጂ መርዓውቲ ብጣዕሚ ክድቅሱ ደልዩ ይደኽሙ፣ ግን እቲ ጸወታ ከዓ እቲ ክጻወት ደሊ ከዓ ከቋርጾ ኣይደልን። ሕጂ ክሳብ ከምዚ ነይሩ፣ ተሓቢእካ ምትራፍ እውን ነይሩ ማለት እዩ። ኣብ ፊሶ ድዩ ኣብ ዝተፈላለየ ድሕሪ መጥሓን ተሓቢኦም ዝተርፉ እሞ፣ ሕጂ ብየን ገይሮም ደኣ ኣውፅኡ፣ ገዛ ተሸጊጣ እያ ደላ። ድሓር ብውሽጢ ኮይኖም ነታ መሸጎር ድያ ወይ መርሖ ንዓ ኣቢሎም፣ ዓቐቕ ከይትብል ነታ ገዛ ነቲ ልዳት ሽንቲ እዮም ዝሸኑሉ። ረዲኻኒ? ድምፂ ከይገብር። እዎ፣ ድምፂ ከይገብር። ሕጂ እዚ ኸዓ ናቱ ብልሓት ኣለዎ። ሕጂ እንተ ደኣ ሸንካላ ወይ ዓቐቕ ኣይትብላ፣ ድምፂ ትገብር እያ። ኣብኡ ከላ ዘይቲ። ትኽፈት ማለት እዩ። ሕጂ ከምኡ ነይሩ እዩ። ሕጂ መርዓት ክትምለስ ንገዛኣ ከላ ሓዋ ወይ ወዲ ሓወቦኣ ከምኡ ተቋፂሩ ድወስዳ ኣብኣ እንታይ ነይራ መስለካ? እተን ኣብቲ እቶን ናይቲ ገዛ የሳልማኣ ነይረን። የሳልማኣ። እዚ እውን ሓደ ኣካል ናይቲ ባህሊ ነይሩ ማለት እዩ። ገዛኺ ይግበሮ ማለት እዎ፣ ገዛኺ ይግበሮ፣ መፂኽሲ ኣዒንኪ ውለድሉ፣ ደቅስሉ ማለት እዩ። ዘምድሉ፣ እዚ ገዛኺ ይግበሩ፣ ባዕልኺ መፂኺ፣ ተመሓድርዮ ግበርኪ፣ ከምኡ እዩ ዘስምዕ። መፅአን ኣብታ እቶን የሳልማኣ ነይረን ማለት እዩ። እዚ ኣካል ናይቲ ሕፅኖት ወይ ናይቲ ዝነበረ ባህሊ ማለት እዩ። እዚ ይመስል። ራይ፣ የቐንየልና በል እሞ መርዓት ከድና በሊ። ውፅልና፣ ውፅልና፣ መርዓት። መርዓት ክድግስ እያ፣ ውፅልና። መርዓዊ ዳዊ ከይድ። ናባ ውፅልና። እሞ መርዓዊ። ምላሽ። መርዓት ሎሚ። ውፅልና፣ ውፅልና። ምላሽ ኢኻ ትብል። ዝኸበርኩም ተኸታተልትና፣ በዚ ሎሚ ኣቕሪብናዮ ዝወዓልና መደብ ተሓጒስኩምን ተዘናጊዕኩም ክትኮኑ ሰብ ምሉእ ተስፋ ኢና። ከምዚ ባህልና ንምዕንባብ ንገብሮ ዘለና ዝኾነ ርእይቶ፣ ሓሳብ ወይ ነቐፌታ ተለኩም ኣብቲ ኮመንት ግበሩልና ኢኹም፣ ወይ ክንከዶ ክንበጽሖን ዘለና ዝኾነ ሓሳባት ተለኩም ድማ ግበሩልና ኢኹም። በዚ ኣጋጣሚ እዚ ክንከይድ ምዃንና ቃል ንኣቱ። ንሎሚ ኣቕሪብናዮ ዝነበርና መደብ ኣብዚ ዛዚምና ኣለና። ኣኣብ ዘለኹሞ ሰላምን ጥዕናን ባህልናን ዓቂብና ንኸደሉ ኣጋጣሚ ክኸውን ይላቦ። ኣብ ዘለኹሞ ሰላም። ቻው። ስዋ ኸዓ ጨርምና ሕጂ። እንታይ ተሪፉ? ዋ፣ ወጋሕ ፈታሕ ክነብላ እኳ ኣይምጸላእናን። ውፅልና ጥራይ፣ ውፅልና። ተኾነ ግን ምላሽ፣ ምላሽ። እዞም ኣዕሩኽቲ ውፁ ብሉልና ኣለዉ፣ እንታይ ክንገብር? ውፁ፣ ውፁ ጥራይ፣ ምላሽ፣ ምላሽ። ንዓ ውፁ። ባይ በሉ። ያሞ፣ ያሞ። ኣላይ በሉ። ኣራይ። ንሕና ስዋና ናቶም ኣዕሩኽ እንታይ ቁማታ? ስዋና ዘይወዳእና? ከመይ ወደይ እዚኦም ባዕልና ዘምፃና እንጉዶት ኢልና ሲልኩም ውፃእ፣ ውፃእ፣ ኣታ ሰብኣይ። ግደፈና፣ ኣታ ሰብኣይ ከይትድፈር። ዳ ሲልካ ኣታ። ዋ። ምላሽ እኮ ኢልና ጸኒሕና። ምላሽ የስዕ። ተኽለይ ትግበሩ። ደሓን ዶ? ንዕናይ ባ ምምሳይ? ኣታውጻ ኣሎ። ኣታውጻ ኣሎ፣ ከይንድራዕካ። ጎይታይን ቤተይ። ብሩኽ ለይቲ ግበሮ። መርዔ። ዘይት።